ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ዶክተራት ኣብ ስቱድዮ? ንሎሚ ዘዳለናዮ መደብ ንጅምር ኣለና። ኣብ ናይ ሎሚ ዶክተራት ኣብ ስቱድዮ ንሕማማት ስኒ ኣብ ቆልዑ ዝምልከት እዩ ክኸውን። ዕዱም ጋሻና ዶክተር ሳይሞን ለባሲ እዩ። ዶክተር ሳይሞን ለባሲ ሓኪም ስኒ እዩ። ሓራይ ዶክተር ሳይሞን፣ እንኳዕ ደሓን መጻእካ። ናይ ሎሚ ዛዕባና ንሕማም ኣስናን ኣብ ህጻናት ወይ ኣብ ቆልዑ ዝምልከት እዩ ክኸውን። ከም ዝፍለጥ ፍሉይ ምክንኻን ዘድልዮ ምዃኑ ካብቲ ኣዳሊኻዮ ዘለኻ ሓበሬታ ክንፈልጥ ክኢልና ኣለና እሞ፣ ፈለማ እቲ ድሕረ ባይታ ንመእተዊ ክኾነና፣ እቲ ሕክምና ናይ ቆልዑ ወይ ኣስናን ናይ ቆልዑ ብዓይኒ ሕክምና ክረኣይ እንከሎ እንታይ ይመስል፣ እንታይ እንታይ ኣገባብ እዩ ዝኽተል፣ እቲ ተፈጥራዊ ኣገባባቱ እንታይ እንታይ ከም ዝመስል መእተዊ ክትገብረልና እሞ፣ ድሓር ኣብቲ ዝርዝራት ክንኣቱ ኢና። ኦኬ፣ ስለማን መጀመርታ የቐንየለይ። ድሓር ብምቕጻል ከም መእተዊ ስኒ ክበሃል ከሎ ብክልተ ስታያት ዝቖመ እዩ። እቲ ላዕለዋይ ኣኽሊል ወይ ከዓ ክራውን ንብሎ ኮይኑ፣ እቲ ታሕተዋይ ከዓ ሱር ወይ ከዓ ሩት ንብሎ እዩ። ደሓር መሊሱ ከዓ እቲ ቀጸላታት ከዓ ክልተ ቀጸላታት ኣብ ላዕሊ ኣሎ፣ ደሴም ከዓ ኣብ ታሕቲ ከዓ ክልተ ቀጸላታት ኣሎ። ሕጂ ኣብ ላዕሊ ኣብቲ ኣኽሊል ንብሎ ዘለና ክራውን ማለት እቲ ላዕለዋይ ቀጸላ ኢናመል ንብሎ፣ እቲ ብደገ ዘሎ ማለት እዩ፣ እቲ ጻዕዳ ንሪኦ። ብትሕቲኡ ከዓ ደንቴን ዝበሃል ኣሎ ማለት እዩ። ኣብ ታሕቲ እቲ ሱር ክንከይድ ከለና ግና እቲ ላዕለዋይ ቀጸላ ሰመንተም ክበሃል ከሎ፣ ኣብ ትሕቲኡ ከዓ ደንቲን ልክዕ ከምቲ ናይ ላዕለዋይ ቀጸላ ኣለዎ ማለት እዩ። ሕጂ እዚ ንስኒ ኣብ ውሽጢ እቲ ህይወታዊ ኣካላ ማለት እዩ ናይቲ ስኒ፣ እቶም መትንታት ናይ ደም፣ ነርቭስ ብምልኦም ምስቲ ኩሉ ሲስተም ዝራኸብሉ ንዕኦም ዝከላኸሉ እዮም እዞም ክልተ ክስታይ ማለት እዩ። ስለዚ ኩሉ ግዜ ሓንቲ ስኒ እዚ ደጋዊ ኩሉ ዘሎ ነገራት ይከላኸለላ ማለት እዩ። እሱ እንድሕር ብሬክ ኮይኑ ወይ ከዓ እንድሕር ምስ ፈረሰ እቲ ምብኽባኽ ወይ ከዓ እቲ ምሕሳኽ ድብሎ የጋጥም ማለት እዩ። ጽቡቕ። ስለዚ ኣብ ቆልዑ ዝረኣዩ ሕማማት ኣስናን ዝተፈላለዩ ክኾኑ ይኽእሉ እዮም። እንታይ እንታይ እዮም እቶም ልሙዳት ተርእዮ ንብሎም? ሕጂ ኣብ ቆልዑ ብብዝሒ ማለት ኮመን ሕማም ዝረአ ሓደ ካብቲ ቀዳማይ እቲ ምብኽባኽ ስኒ ዝበሃል እዩ። ካልእ ኣብቲ ከባባ ስኒ እቲ ናይቲ ግርጻን እቲ ናይ ዓጽሚ ናይ ከባቢ እዩ። ካልእ ምዝንባል ናይ መስርዕ ናይቲ ኣስናን እውን ኣለና። ሕማቕ ሽታ ኣፍ ወይ ከዓ እዚ ሃሊቶሲስ ንብሎ። ካልእ ከዓ ምስ ውሽጣዊ ሕማማት ዝተሓሓዙ ግን ኣብ ኣፍ ምልክታት ዘርእዩ ኣለዉና ማለት እዩ። ጽቡቕ። ስለዚ ብዝርዝር ሓደ ብሓደ ክንወርዶም ኢና ማለት እዩ። እቲ ንኣብነት ኣብዛ ቀዳመይቲ ጠቒስካዮ ዘለኻ እቲ ምብኽባኽ ኣስናን ናይ ቆልዑ ናብኡ እንተመጻና፣ እቲ ጠንቂ ናይ ምብኽባኽ ናይ ኣስናን ኣብ ቆልዑን እቲ ኣመዓባብልኡን ከመይ ይመስል? ሕጂ ሓንቲ ስኒ ማለት እቲ ኣፍና ኩሉ ግዜ እቲ ናቱ ኣሲዲቲ ወይ ከዓ እቲ pH ዝበሃል ኒውትራል እዩ፣ which is ካብ 6.9 ክሳብ 7 ከባቢ ኩሉ ግዜ ዘሎ። እዚ ኩሉ ግዜ ሽዑ ናብቲ ኣሲዲክ ክወርድ ከሎ እቲ ኣሲድ ፓርት ነቲ ናይ ስኒ እቲ ኣንተወይ ዝገለጽናዮ እቲ ኢናመል እቲ ደጋዊ ሸፈን እቲ ናቱ ሚነራል ማዕድን ናቱ ንዕኡ የወስዶ ማለት እዩ። That's why ሽዑ ናብቲ ምሕሳኽ መጽእ ማለት እዩ። ሕጂ ኩሉ ግዜ እቲ ኣሲድ ክቕየር እንድሕር ኮይኑ እቶም ባክቴርያ ኣብ ኣፍና ዘለዉ መግቢ ምስ ረኸቡ ነዚ ሽኮር ማለት ሽኮራዊ ነገር ምስ ረኸቡ ንዕኡ ፈርመንት ወይ ከዓ ንዕኡ ክጥቀሙ ጀመሩ፣ ኣሲድ ፕሮዲስ ይገብሩ። እዚ ኣሲድ ሽዑ ነቲ pH ካብ 6.9 ክሳብ 7.2 ዝነበረ ናብ 5.5 ወይ ከዓ ካብ 5.2 የጉድሎ። እዚ ሕጂ ኣሲዲክ ክኾን ኣሎ እቲ ኢንቫይሮንመንት። ኣሲዲክ ስለ ዝኾነ ሽዑ እታ ስኒ ነቲ ማዕድና ንክትከስር ትግደድ ማለት እዩ። ጽቡቕ። እዚ እቲ ጠንቂ። እዚ እቲ ጠንቂ እንድዩ። ሕጂ ምስኡ ዝተሓዝ ገለ ገለ ምግብታት ሕጂ ኣለዉ ማለት እዩ። እቲ ሽኮርሲ ኣብቲ ስኒ ኣስናን ኣብኡ ተጠቂዖም ጸንሑ እሞ ንብዙሕ ግዜ ጸንሑ ማለት እዩ። ንኣብነት ሕጂ ኣብዛ ስላይድ 8 ሻምነይቲ። ኣራይ ደሓን እንዳቐጸልካ እታ ስእሊ ክሳብ እታ ሻምነይቲ ስላይድ። ሕጂ ኣብኡ ሕጂ ንኣብነት ገለ ገለ ዝጣበቑ ኣለዉ። ተጣቢቖምስ ንብዙሕ ግዜ ዝጸንሑ ምግብታት ኣለዉ። ንኣብነት ሕጂ ፍሩታታትን ቬጂቴብልስ ኣብ ስኒ ተጣቢቖም ን5 ደቂቕ ጥራይ ስለ ዝጸንሑ ከም ሓደ ኣድቫንቴጅ እሶም ተበሊዕናስ ክንሕስኽ ዘለና ተኽእሎ ይውሕድ ማለት እዩ። ከም በዓል ካራሜላ ወይ ከዓ ሽኮራዊ ማስቲካ፣ ሩዝ ድዩ፣ ባኒ፣ ፓስታ፣ እዞም ኩሎም ግና ኣብቲ ስኒ እቲ ደቂቕ ዝፀንሖ ንውሕ ስለ ዝብል፣ ሕጂ እዚኦም ድሕር ኣብቲ ስንና ድሕር ፀኒሖም ንክሕስኹ ነቶም ባክተርያ ከም መግቢ ስለ ዝኾኑ ንክሕስኽ ክስታይ ይኸውን ማለት እዩ። ኦኬ። ካልእ እቲ ጠንቅታቱን እቲ ኣመዓባብላን ናይቲ ስኒ፣ ሓደ ስኒ ክትሕስኽ ወይ ከዓ ናብ ምውኽባኽ እንድሕር ክትውኽቦ እንድሕር ኮይና ሰለስተ ነገራት ክህልዉ ኣለዎም። እሶም ከዓ ሓደ ተቐዳማይ እቲ ባክተርያ እዩ። ካልኣይ ከዓ እቲ ሽኮራዊ ነገር ንብሎ ማለት እዩ። ሳልሳይ ከዓ እታ ስኒ ባዕላ ማለት እዩ። ራብዓይ ከዓ ከም ፋክተር ንሓስቦ ታይም ማለት እዩ፣ ግዜ። እዞም ኩሎም ነገራት ሲ ንክንደይ ግዜ ብሓንሳብ ኣለዎ ማለት እዩ። ሕጂ ቀዳማይ ሕጂ በቲ ባክተርያ ንበሃል ክንጅምር። እቲ ባክተርያ ሕጂ ሞስት ኮመን ናብ ስኒ ዘሕስኸና እዚ ኤስ ሙታንስ ዝበሃል እንድዩ። እዚ ኤስ ሙታንስ ሕጂ ካብቶም ኣብቲ ኣፍና ናይ ዝበዝሕ ሰብ ኣሎ፣ ኣብ ናይ ኩሉ ሰብ ኣሎ። ግን እሱ ሃልዩ ማለት ምሕሳኽ ኣሎ ማለት ኣይኮነን፣ ግድን መግቢ ክህልዎ ኣሎ። እቲ ሽኮራዊ ንብሎ ማለት እዩ። ፕላስ እታ ስኒ ክትህልዋ፣ እቲ ግዜ ከዓ እንድሕር ብራሽ ጌርና እንድሕር ኣሊናዮ ግዜ ይረክብና ኣሎ ማለት እዩ። ሶ ናብ ምሕሳኽ መፀና ኣሎ ማለት እዩ። ሕጂ ነዚ ኤስ ሙታንስ ዝበሃል ነቲ ባክተርያ እቲ ሎድ ማለት እዩ ንዑ ከነጉድል ዝሕግዙና ኣገባባት ኣለዉ። ንኣብነት ብራሽ ምግባር፣ ኣብ ሕክምና ከድካ ብምሕፃብ ስኬል ንብሎ ማለት እዩ። ኣብ ቶፒካል ፍሎራይድ ዝግበር ኣሎ ንቆልዑ ማለት እዩ። ካልእ መሕፀቢ ኣፍ ኣሎ። እዚ ዛይሊቶል ሽኮራዊ ማስቲካ ካብ ምሕኛኽካ ዛይሊቶል ዝበሃል ማስቲካ ኣሎ፣ ሽኮር ደይብሉ ማለት እዩ። ካልኣይ ከዓ ብዙሕ ኣብዚ ዓድና ዘይጥቀምሉ እዚ ፍሎሲን ዝበሃል ኣሎ፣ ኣብ መንጎ ስኒ ስታይ እናገበርካ ምፅራይ ማለት እዩ። ገመን። ካልእ ከዓ እዚ ባክቴርያ ካብ መብዛሕትኡ ግዜ ካብ ወለዲ ናብ ቆልዑ ክመሓላለፍ ይኽእል እዩ። ሕጂ ክንጥንቀቐሎም ዝግባኣና ነገራት ኣሎ። ካብ እቲ ኣዲኡ ድዩ፣ ካብ ኣቦኡ ድዩ፣ ካብ እቲ ዝኣልዮ ነቲ ቆልዓ ብሓፈሻ ብዙሕ ዘይነስተውዕለሉ ነገራት ግን ከነሕልፈሉ ንኽእል ኢና። ንኣብነት ሕጂ እቲ ንበልዓሉ መግብታት፣ እቲ ማንካ ድያ ገለ መለ ኮመን ነገር ምጥቃም ማለት እዩ። ኮመን ነገር እንድሕር ትጥቀም ኣለና፣ እታ ትበልዓላ፣ እሱ ዝበልዓላ ስታይ ትኾን። ካልእ ዝኾነ ዝብላዕ መግቢ ድዩ ዝስተ ነገር ነቲ ቆልዓ ምጥዓም፣ ጥዒምካ ገለ ከይኮነ ገለ ኢልካ ክትቦ ከለኻ፣ ክትጥዕማ ከለኻ፣ እቲ ምራቕ ናትካ እቲ ባክተርያ ስለ ዘለዎ ናብኡ ክትኣቱ ከላ ይሓልፎ ኣሎ። ካልእ ከኣ ኢድካ፣ ኢድ ቆልዓስ ኣብ ኣፍ ምእታው ወይ ኢዱ ኣብ ኣፍካ ክትእትዎ ከለኻ፣ በዚ እውን ክመሓላለፍ ይኽእል እዩ ማለት እዩ። ካልኣይቲ ከም ረዋሒ እታ ባክተርያ ኣላ ምሽ፣ ካልኣይቲ ኸኣ እታ ሽኮር እያ ማለት እዩ። ኩሉ ግዜ ሽኮር ብዙሕ ሰዓታት ማለት እዩ፣ እታ ታይም ድበልና ምስ ስኒ ምስ ዝራኸብ እቲ ናይ ምሕሳኽ ተኽእሎና ይዓቢ። ካልእ እቶም ዓንተወይ ዝገለጽናዮም እቶም ዝጣበቑ ተጣቢቖም ሲ ንብዙሕ ሰዓት ኣብ ስኒ ዝጸንሑ ማለት እዮም። እሶም ከኣ ኣለዉና ማለት እዩ። ካልእ ኣብ ቆልዓ ኣብቲ ጡጦ መመቀሪ ኢልና ሽኮር ዲና ገለ ንገብረሉ እሞ ንዕኡ እውን ንሃስዮ ኢና ዘለና። ሶ እቲ እሱታት ኣቮይድ ተገበርናዮ። ካልኦት ከኣ መድሃኒታት ኣለዉ፣ ሱክሮስ ዘለዎም፣ እዚ ቫይታሚን ሳፕሊመንት እኒኦም፣ ግን ሱክሮስ ኣለዎም ኣብቲ ኮንተንት። ሕጂ ምስቲ ሓኪም ናትካ ኮንሳልት ክትገብር ኣለካ፣ እንድሕር ትዘራረብ ክስታይ ኣለካ። ዘራርብ ኣለካ ማለት እዩ። ካልእ እዚታት ከተጉድል ተኾንካ ሕጂ ቀልጢፍካ ድሕሪ መግቢ you should brush it፣ ብራሽ ክትገብሮ ኣለካ ንስንኻ ነታ ግዜ ማለት እዩ። ካልእ ከኣ መግብታት፣ እቲ መግብታት ትበልዖ ከኣ ኣብ መንጎ ንኣብነት ሕጂ እቲ ስናክስ ትበሃል ምቸሎ ተቐንዲ ሚል ኣሎ ንግሆ፣ ፋዱስ፣ ምሸት፣ ኣብ መንጎ ግና ጣዕሞት ኣለና። እዞም ጣዕሞት ሕጂ ኩሉ ግዜ እንታይ ዓይነት መግብታት ካብ ሽኮራዊ ነገር ትወስድ፣ ኣሕምልቲ ድዩ፣ ፍሩታ ድዩ፣ ወይ እዚ ባህርያዊ እኽሊ ወይ ከዓ እዚ ሆል ግሬን ንብሎ ምቸሎ እሱታት ምውሳድ ማለት እዩ። ፍሩታ ከዓ ሓድሽ ፍሬሽ ከምዚ ጌርና ክንከላኸሎ ንኽእል ማለት እዩ። ጽቡቕ። እዚ ሕጂ እቲ ጠንቂ ናይ ምንቡኽባኽ ኣስናን ኣብ ኣመዓባብልኡን ኣብ ህጻናት ኢና ክንርኢ ጸኒሕና። ሕጂ ከም ልሙድ እቲ ናይ ምንቡኽባኽ ኣስናን ኣብ ምብልሻው ዝኾነ ሰብ ብተፈጥሮ ኣብ ንእሽቶ ይኹን ኣብ ዓቢ ምራቕ ኣሎ። እቲ ናይ ምራቕ ጥቕሚ እንታይ ይጠቅም ኣብ ምክልኻል ኣስናንና ማለት እዩ? ኦኬ። ብፍላይ ኣብቶም ቆልዑ። ሕጂ ምራቕ ብጣዕሚ ብዙሕ ጥቕምታት እዩ ዘሎ። እቲ እኹል ዓቐን ምራቕ ኣብ ኣፍ እንድሕር ኮይኑ፣ ሕጂ ከምቲ ዝበልናዮ ኣብታ መጀመርታ እንታይ ኢልና ነርና? ኩሉ ግዜ ሓደ ስኒ ክቡኽቡኽ እንድሕር ኮይኑ፣ እቲ ኣሲዲቲ ናይቲ ኣፍና ናብ ታሕቲ ክወርድ ኣሎ። ሕጂ ምራቕ ግና ነዚ እንታይ ይገብሮ? ነቲ ኣሲዲቲ ኒውትራላይዝ ማለት የማእክሎ፣ ናብቲ ኒውትራል፣ ናብቲ 7 የምጽኦ ማለት እዩ። ካልእ ንባዕሉ ኣብ ምራቕ ኣለውና፣ እዞም እቶም ማዕድናት ስለ ዘለውና፣ እቶም በዓል ካልሽየም ድዮም፣ እቶም ፎስፌት ኣለውና። ሶ፣ እታ ስኒ እቲ ማዕድና እልይ ምስ በለ በቲ ዝሓሰኸ እቲ ምራቕ እንታይ ይገብሮ? መሊሱ ይመልሰሉ። ዲሚነራላይዝ ክኸውን ከላስ መሊሱ ይመልሰላ ማለት እዩ። ካልእ ሳልሳይ ከኣ ልክዕ መካኒካሊ እቲ ምራቕ ማለት እዩ ነቲ ባክተርያ ካብቲ ኣስናንና ንኽርሕቕ ከም ዝዎሽ ይሓጽቦ ማለት እዩ። እሱ እውን ሳልሳይ ጥቕሚ ኣለዎ ማለት እዩ። ጽቡቕ። ሕጂ ምራቕ ከም ድሕር ጎዲሉ፣ እዚ ኩሉ እንድሕር ኣድቫንቴጅ ንረክብ ኣለና ምሽ፣ እንድሕር ጎዲሉ ኸኣ ግድን ናቱ ሳዕቤን እቲ ምሕሳኽ ክበዝሕ ማለት እዩ። ሕጂ ገለ ገለ ሕማማት ኣለዉ ወይ ካልኦት ነዚ ምራቕ ዘጉድሉ ሕዱር ሕማማት ኣለዉ። ካልእ ብመጥባሕቲ ኮነ ብጨረር እቲ ጽኪ ናይቲ ምራቕ እንድሕር ድኾነ ዳሜጅ እንድሕር ኣጋጢሞ እዚ እውን ኣሎ። ካልኦት እውን መድሃኒታት ኣለዉ ከጉድሉልና ዝኽእሉ ነዚ ናይ ምራቕ ምውጻእ ማለት እዩ። ሶ እንድሕር እዚኦም ኣጋጢሞም እቲ ምሕሳኽ ከኣ ብኡ መጠን ይውስኽ ማለት እዩ፣ ምቡኽባኽ። ጽቡቕ። ሕጂ ኣብቲ ምቡኽባኽ ናይ ስኒ ኣብ ትሕቲ 6 ዓመት ህጻናት ከኣ ሓደ ነብሱ ዝኸኣለ ኣርእስቲ እዩ። ኣብ ትሕቲ 6 ዓመት እዩ ዝረኣይ እቲ ዝበዝሕ ምቡኽባኽ ናይ ቆልዑ መስለኒ እሞ ብዛዕባኡ እንታይ ምበልካና? ኦኬ። ሕጂ እዚ ናይ ትሕቲ 6 ዓመት ወይ ከኣ ብእንግሊሽ ኤርሊ ቻይልድሁድ ኬሪስ ተባሂሉ ዝፍለጥ ሕማም ኣብ ቆልዑ ሕጂ ብጣዕሚ ኮመን እዩ። ማራ ክስታይ ስለምንታይ ኣብታ ኩሉ ግዜ ትሕቲ 6 ዓመት እዩ ዘጥቅዕ። ነዚኦም ከኣ ኩሉ ግዜ ካብ ሓንቲ እታ ቀንዲ ናታ ዴፊኒሽን ወይ ከኣ እታ ናታ መግለጺ ሓንቲ ወይ ልዕሊኡ ወይ ምሕሳኽ ክኸውን ይኽእል ወይ ሚስ ዝኾነት ስለ ዝሓሰኸት ዝጎረፈት ማለት እዩ ወይ ከኣ ዝተመልአት እንድሕር ኣጋጢሙ ኤርሊ ቻይልድሁድ ኬሪስ ንብሎ በቲ ናቱ መግለጺ ማለት እዩ። ሕጂ ኣብዚ ኸኣ ብፍሉይ ዝጥቅዑ ስናን ኣሎ። ኣብዚ ኸኣ ኣብቲ ኣስናን እቶም ብፍሉይ ዝጥቅዑ ስናን ንኣብነት ሕጂ እቶም ቀዳሞት ላዕለዎት ቆሎ ስኒ ሓደ ቀልጢፎም እዮም ዝወጹ። ቀልጢፎም ስለ ዝወጹ ኤክስፖዝ ዝኾኑ ኣለዉ ነቲ ይቃልዑ። ይቃልዑ። ካልኣይ ዝኾነ ናይ ምራቕ ገለ መለ ኣብቲ ከባቢኦም የብሉን። መልሓስ ብዙሕሲ ይውሕዶም እዩ። ካልኣይ ከኣ ቆልዑ ኣብዚ ዕድመ ዘለዉ ክጻወቱ ከለዉ ከምዚ ሃህ ኢሎም ስለ ዝጻወቱ እቲ ንፋስ ክሃርሞም ከሎ ይደርቕ። ሶ እቲ ናይ ሳሊቫ እቲ ናይ ምራቕ ጥቕሚ ጎዲሉ ኣሎ ማለት እዩ። ሶ ንሕሳኽ ይቃልዑ። ካልኦት ከኣ ኮራርምቲ፣ እቶም ጸባ ስኒ ኮራርምቲ ስኒ እዮም። እሶም ከኣ ከምዚ ፈሓር ፈሓር ኣለዎም። ኦኬ። ኣብቲ ታሕቲኦም ሲ ኣብቲ ከምዚ ኣሕጺሩ ፒት ንብሎ እትው ዝበለ ውሽጢ ስለ ዘሎም ጥንባቐ ዝኾነ ነገር ከተጽርዮ ኣሸጋሪ እዩ። ሕጂ እዚኦም ከኣ ንምሕሳኽ ይቃልዑ ማለት እዩ። ካብዚኦም ሕጂ ኩሉ ግዜ ከኣ እዛ ቀዳመይቲ ኩርምቲ ኣስኒ ስኒ ትወጽእ ካብቶም ቀወምቲ ስኒ ኩርምቲ እንድያ ብድሕሪት ምስ ወጸት እሳ ኣብቲ 6 ዓመት እያ ትወጽእ። እሳ ኸኣ እቲ ናታ ጥንባቕ ካብቲ ናይቲ ጸባ ስኒ ናታ በዝሕ እምበር ስለዚ እሳ ኸኣ ትሕሳኽ ማለት እዩ። ምጽራይ ስለ ደሸግር ማለት እዩ። ካልኦት ብኣንጻሩ ማለት ይጥቅዑ እንድዮም ግን ብውሑድ ዓቐን ዝጥቅዑ ኸኣ እተን ዓቃቢት ላዕለዎትን እሰን ለመጽቲ እየን። ካልኣይ ከኣ ድሒረን ስለ ዝወጻ ለመጽ ስለ ዝኾነስ ዝኾነ ነገር ስቲክ ክገብር ኣይክእልን ማለት እዩ። ካልኣይ ከኣ ታሕተዎት ስኒ ኸኣ መልሓስን ጥፍጣፍን ንኽጸሪ ስለ ዝሕግዞ እሱ ኣሎ እቲ ከም ኣድቫንቴጅ ማለት እዩ። ሕጂ እታ ዓቃቢቶ ልምጽቲ ስለ ዝኾነት ካብተን ልምጽቲ እያ። እወ። ካልኣይ ከኣ እቲ ደንጉያ ምውጻእ ካብቲ ምሕሳኽ ክስታይ ይገብራ ኣሎ ማለት እዩ። ሕጂ እዛ ንሪኣ ዘለና ስእሊ ናይ ክንደይ ዕድመ እያ ማለት እዩ? ብገምጋም። እዚኣ ሕጂ እታ ስኒ ንሪኣ ዘለና፣ ኦኬ፣ ኩለን ወፂአን ኣለዋ። ናይ ኣብ ኦልሞስት 2 ዓመትን ፈረቓን ኣቢሉ ክኸውን። ሶ ሕጂ እወ፣ ኣብዚ ኣብዚአን ሕጂ እቶም ኩለን ኣስናን ተን ቀዳሞት ተን ቆሎ ስኒ ተርኢናየን ኣብቲ ግርጻን መላገቢ ደሎ ሓሲኸን ኣለዋ። እወ። ተን ዓቃቢቶ ተርኢናየን ግና ጽሩያት ኣለዋ። ጽሩያት ኣለዋ። ሶ እዚ ግና ሕጂ ንኹሉ ጀነራል ማለት ኣይኮነን። እወ። It's just በቲ ኮምፓሪዝን ከነወዳድር ከለናስ እቲአን ሞር ጥቅዓ እቲአን ከኣ ለስ ማለት እዩ። ካብኡስ ውሕድ ዝበለ ይጥቃዕ ማለት እዩ፣ እቲ ፕሮባብሊቲ ናቱ ማለት እዩ። እዚ ሕጂ ነቲ ጽሬት ዘዘውትርን ዘየዘውትርን ድዩ ወይስ ነቲ ጽሬት ዘዘውትር እዩ? ነቲ እዚ ነቲ ጽሬት ዘየዘውትር፣ ጽሬት ዘዘውትር ተኾይኑ የለን። ብኡ መጠን እንድሕር ጽሬት ኣዘውቲርካ እዚ ከጋጥም ኣይክእልን እዩ። ጽቡቕ። እታ ወሳኒት ነገር ቅድም ኣቢልካ ጠቒስካ ነርካ ዶክተር፣ ኣብ ጥዕና ብሰንኪ እዚ ክንሪኦ ዝጸናሕና ኣብ ጥዕና ዝፍጠር ኣብቶም ቆልዑ ማለት እዩ ወይ ኣብ ህጻናት ሳዕቤናት ኣሎ ኣስናንካ ዘይምጽራይ። እንታይ እንታይ እየን እተን ነጥብታት? ሕጂ እቲ ስኒ ማለት እዩ እቲ ምሕሳኹ ብዳይረክትሊ ወይ ከዓ ኢንዳይረክትሊ ብዙሕ እዩ ዝጸልወና እቲ ምሕሳኹ ማለት እዩ። ብሰንኪ እታ ምብኽባኽ ናይታ ስኒ ዳይረክትሊ ዋላ ኢንዳይረክትሊ ብዙሕ እዩ ዝጸልወና። ሕጂ ሓደ ካብኡ እንድሕር እቲ ጸባ ስኑ እንድሕር ሓሳኽ እንድሕር ኮይኑ ቆልዓ፣ እቲ ቀዋሚ ስኑ ከዓ ክሕሶ ዘለዎ ተኽእሎ ብጣዕሚ እዩ ዓብዪ። ካልእ እቲ ቆልዓ እንድሕር ምሕሳኽ እንድሕር ኣሎ ኮይኑ፣ እታ ዓንተ ወይ ህይወታዊት ዝበልናያ ውሽጢ ዘላ ስለ ትትንከፍ ዘላ ነርቭ ኣለዎ፣ ቃንዛ ኣሎ። ቃንዛ እንድሕር ኣሎ፣ እቲ ስንኻ እንድሕር ጥዑይ ምሉእ ተዘይኮይኑ ኸዓ ምብላዕ እውን ክሽገር እዩ። ምብላዕ ተተሸጊሩ ኸዓ ከም ውፅኢቱ ሚዛን ክብደቱ እንታይ ክኾን እዩ? ክጎድል እዩ። ካልእ ኣብ ምዝራብ እውን ሽግር ክገብረሉ እዩ። ረኽሲ ናይ ኣፍ ኣሎ፣ ሕበጥ፣ ማዕረ ዓቢ ሓቢጦም ዝመፁ ቆልዑት ኣለዉ። ካልእ ብሰንኪ ቃንዛ ኸዓ ቆልዓ እዚ እንታይ ክኾን እዩ? ድቃስ ክስእን እዩ። ድቃስ ተሲእኑ ኸዓ እቲ ኣድህቦ ልክዕ ከምዚ ተደቂስካ ንጎ ጽቡቕ ተዘይደቂስካሲ ንጎ ተሲእኻስ ጽቡቕ ኣይስማዓካን እዩ። ሕጂ እቲ ቆልዓ ኸዓ ልክዕ ከምኡ ኣድህቦ ሕጂ እንታይ ይኾን ኣሎ? ኣብ ትምህርቲ ጸገም ከምጻሉ እዩ ማለት እዩ። ብኡ መሰረት ከኣ ስኒ እውን ክኸስር እዩ። ካልእ ከኣ እታ ስኒ ብላዕሊ እታ ጸባ ስኒ ሓሲኻ ኣላ ንበላ እሞ እቲ ምሕሳኽ ናብ ታሕቲ እንድሕር ከይዱ እታ ቀዋሚት ስኒ ብድሕሪኣ እያ ትመጽእ ዘላ። ሶ ብድሕሪኣ እንድሕር ትመጽእ ኣላ እቲ ምሕሳኽ እቲ ኢንፌክሽን ናብኣ ክኸይድ እዩ። ሶ ክትህሰ እያ እሳ እውን። እቲ ምሕሳኽ ጥራይ ዘይኮነስ ዋላ ናብ ናይ ምንቋል ብዙሕ ነገር ከጋጥማ ይኽእል እዩ ንዓ ማለት እዩ። ሶ እዚኦም እቶም ዳይሬክትሊ ወይ ከዓ ኢንዳይሬክትሊ ኣፌክት ዝገብርዎ ማለት እዩ። ካልእ ከዓ ናብ ሕክምና እንድሕር ሓደ ቆልዓ ድበኽበኾ ስኑ እንድሕር ድቆንዞ እንድሕር ኣለካስ ናብ ሕክምና ምምላስ ክበዝሕ እዩ። ብኡ መሰረት ከዓ እንታይ ኾን እዩ እቲ ፋይናንስ ናትካ እውን ክጽሎ እዩ ማለት እዩ። ሶ it's better to እቲ ዝሓሸ ሲ ክከላኸሎ እቲ ስኒ ሲ ምክልኻል ሓይሽ። ካብቲ ሓሲኹ ዳሕራይ ናብ ሕክምና ክትከይድ ተውፅኦስ እቲ ኣብ ምክልኻል ተውፅኦ ይውሕድ። ሶ ምክልኻል ስኒ ንጽርቲ እያ፣ ብራሽን እቲ ኮልጌትን ማዕጅን ጥራይ ዘድሊ ማለት እዩ። ጸገም ዘለዎ ኣይኮነን። እቶም ቀንዲ ጸለውቲ ረቋሒታት ዝበሃሉ ኣብ ቆልዑ ኣብ ሕማም ስኒ እንታይ እዩ? ሕጂ እዞም ማለት ጸለውቲ ረቋሒታት ወይ ከዓ ናብኡ ሲ ከምፁና ድኽእሉ ከውዛ ኣይኮኑን፣ ንዑ ደምፁ ጠንቂ ኣይኮኑን፣ ግን እሶም ምህላዎም ሲ ናብኡ ኣቲና ናብቲ ሪስክ ኣለና ንብሎም ነገራት፣ በቶም ማሕበራዊ ወይ ከዓ ከባቢያዊ ባህርያት ንብሎም ነገራት ንጅምር። እሶም ሕጂ ኣብ ትሕቲ ቁጠባ ማለት ገንዘብ ዘይብሉ ውሑድ ገንዘብ ዝእቱ ሰብ እንድሕር ኮይኑ እቲ ሕክምና እውን ኣፎርድ ክገብሮ ስለ ዘይክእል ሓደ እሱ። ካልኣይ ከዓ ትምህርቲ ናይ ወለዲ ትሕቲ ሃይ ስኩል እንድሕር ኮይኑ እቲ ኣፍልጦ ስለ ቁሩብ ዝጎድል እሱ እውን ኣሎ። ካልኣይ ከዓ ኣብቲ ከባቢኻ ወይ ደይምህላው ጠቕላላ ወይ ከዓ እታ ዘላ ሕክምና እኹል ብቕዓት ተዘይብላ እሱ እውን ከዓ ጸገም ከምጻልካ እዩ። ካልእ እኹል ደኾነ ፍሎራይድ ደይምውሳድ፣ ፍሎራይድ ንስኒ ክከላኸለሉ ስለ ዝኾነ እኹል ደኾነ ንዓኻ ነቲ ቆልዓ ደኣኽሎ ድኽእል ተዘይወሲዱ ግድን ናብኡ ክመጽእ እዩ ማለት እዩ። እንታይ ሕጂ እቲ እኹል ፍሎራይድ ክረክብ ኣለዎ ንብሎ? እቲ እኹል ሕጂ ከከም ዕድሚኡ ነናቱ ለቨል ኣለዎ። ንኣብነት ሕጂ በቲ ናይ ፕሮፌሽናል ትሕቲ 3 ዓመት ሕጂ ክሳብ 1000 ፓርትስ ፐር ሚልዮን ዝበሃል ኣሎ። ኣብቲ ፍሎራይድ ማለት እዩ፣ ልክዕ ናይ እቲ ዝስራሓሉስ ኣላ ማለት እዩ። ሕጂ እቲ ፍሎራይድ ብ ራይት ኣማውንት ወይ ከዓ እታ ልክዕ ዓቐን ይጠቕመና እዩ። እንድሕር ኤክሰስ ከይዱ ግና ይሃስየና እዩ። ስለዚ ኣብ ገለገለ ቦታታት ግና ሕጂ እቲ ከባቢ ናይ ማይሲ ፍሎራይድ ኣሎ ኣሎ። ሶ እንድሕር መሪዝካ እንድሕር ብራሽ እንድሕር ፍሎራይድ ወሲኽካሉ ካልእ ሳዕቤን ተምጽእ ኣለኻ ማለት እዩ። ሕጂ ምስቲ ከባቢኻ ዘሎ ሓኪም ተረዳዲእካ ድዩ እቲ ፍሎራይድ በታ ልክዕ መጠን ኣገዳሲ እዩ። ነታ ስኒ ስለ ዘትርራ ትብኡ ዘሎ ነቲ ኢናመል ናቱ ኮምፖዚሽን ቀይሩ ተራር ገብራ ፕላስ ይከላኸለላ ካብ ምሕሳኽ ማለት እዩ። ሕጂ እሱ ካብ ምንታይ ዝርከብ እኹል ንጹር እኹል ፍሎራይድ? ሕጂ እዚ ሓደ ካብ ኮልጌት ኣሎ ፍሎራይድ ዘሎ። ካልኣይ ኣብ ሕክምና ከይድካ እዚ ቶፒካል ፍሎራይድ ብሓኪም ዝግበረሉ ኣሎ። ኣብ እዞም ናይ መጎጽጎጽ ኣፍ ማውዝዎሽን እውን ኣሎ። ኣብዚኦም እውን ኣለካ ማለት እዩ። ጽቡቕ። ሶ ካልእ ከኣ ከምዚ ዓንተወይ ዝበልናዮ ካብ ወለድስ ናብ ክስታይ ይሓልፍ እዩ። ብሰንኪ እቲ ምስታይ ማለት እዩ። እዚኦም ሕጂ ሓደ ካብቶም ማሕበራዊ ክስታያት እዮም። ብድሕሪኡ ኣካላዊ ባህርያት፣ ኣካላዊ ጠባያት ነቲ ሪስክ ፋክተር ዘምፁልና እዚኦም ሕጂ ስፔሻል ኒድስ ዝበሃሉ ቆልዑ ወይ ከዓ ፍሉይ ናይ ሕክምና ዘድልዮም፣ ንኣብነት ስንክልና ዘለዎም ክኾኑ ይኽእሉ ወይ ዝኾነ ናይ ስነ ኣእምሮ ፀገም ዘለዎም ክኾኑ ይኽእሉ። ካልኦት ከዓ ትሑት ዓቐን ሚዛን ክብደት ዘለዎም፣ ኣብቲ ከባቢ ግርፃን ረኽሲ እንድሕር ኣሎ ናብታ ስኒ ክኸይድ ይኽእል እዩ። ካልእ ሕዱር ሕማማት ዘለዎም በዓል ሽኮር ገለ ዘለዎም ማለት እዩ። ካልኣይ ከዓ ዝኾነ ድረ ነገር ርስሓት ተሎ ብስኒ ማለት እዩ። እዚ ሕጂ እቲ ኣካላዊ ባህርያት ኮይኑ፣ ሳልሰይቲ ናይ መወዳእታ እታ ናይ ካብቶም ጸለውቲ ረቋሒታት ጠባያዊ ረቋሒታት እና እሰን ከዓ ኣመጋግባ እታ ሓንቲ ክትኮን ትኽእል እያ። ኣመጋግቡ ደይ ስሩዕ ተኾይኑ፣ ሽሉ ሽኮር ሙሉእ መዓልቲ ድበልዕ ተኾይኑ እቲ ቆልዓ ኣብቲ ሪስክ ኣሎ ማለት እዩ። ካልኣይ ከዓ ድኹም ክንክን ጽሬት ኣፍ ድገብር ተኾይኑ ማለት እዩ። እዚአን ሕጂ እተን ጸለውቲ ረቋሒታት ካሪስ ንብሎም ማለት እዩ። ኣረ ዶክተር ሳይሞን፣ 20 ደቂቕ ጽቡቕ መብርሂ ሂብካና ኣለኻ። ነዚ ሕጂ ሂብካና ዘለኻ መብርሂ ዘይበርሀ ሕቶታት እንተ ደኣ ሃልይዎም ተዓዘብቲ ቴሌፎን እናደወሉ ክሓቱኻ ኢና፣ ናይ ቴሌፎን ዕድል ክንህብ ማለት እዩ። ዝኸበርኩም ተኸታተልቲ ዶክተራት ኣብ ስቱድዮ፣ ከምዚ ትከታተልዎ ዝጸናሕኩም ንሕማም ኣስናን ብፍላይ ድማ ኣብ ህጻናት ዝምልከት ዶክተር ሳይሞን ለባሲ ክህበና ዝጸንሐ መብርሂ ተኸታቲልኩም ኣለኹም። ብቁጽርታት ቴሌፎን 12 24 54 ከምኡውን 12 24 74 ብምድዋል ሕቶታትኩም ክተቕርቡ ትኽእሉ ኢኹም። ድሕሪ እዛ መሰጋገሪት ክንምለሰኩም ኢና። ኣብ ቴሌፎናት ናይ ተዓዘብቲ ኢና ክንሰግር። ኣይተርሕቑ። ተመሊስናኩም ኣለና ዝኸበርኩም ተኸታተልቲ ዶክተራት ኣብ ስቱድዮ። ዛዕባና ሕማም ኣስናን ኣብ ህጻናት እዩ። ብመሰረት ዝሓበርናኩም ብቁጽርታት ቴሌፎን 12 24 54 ከምኡውን 12 24 74 ድሮ ናይ ተዓዘብቲ ቴሌፎን ኣለና። ሄሎ፣ መርሓባ። ሄሎ። ሰላም። መርሓባ፣ ከመይ ኢልኩም? ደሓን ዶ ኢልኩም? ሰላም። ኣብ ምንታይ ትብል መጀመርያ ነዚ ዕድል ዝሃብኩምና ነመስግነኩም። ኣረ። ኣብ እዚ ናይ 3 ዓመት ዘለዉ ቆለውዕሲ እዎ። ብቐንዲ መከላኸሊ ክንከላኸለሎም ዝኽእል ምኽንያት እንታይ እዩ? እዚ ቆልዓ ከዓሲ ካብ ምሻሎ ኢድ ይተኣትካሎ ኢድ እቲካሲ ይመሓላለፍ ኢሉና። እዚ ብኸመይ ዓይነት ምኽንያት? ካልኣይ ከኣ ከምዚ ብሄረዲቲቲ ይመሓላለፍ እዩ ዝበሃል ከኣ ኣሎ፣ ከምዚ ምሻሎ ብኣዘራርባ። እዚ ሓቅነት ኣለዎ ዶ? ተወርሳዊ ማለት ከ እዩ? እወ፣ ተወሳኺ። ኣረ፣ እሺ፣ ኣረ፣ ክምልሰልካ እየ። ካልኣይቲ ቴሌፎን ተሊሃና ክንቅበል። ሃሎ፣ ዶክተራት ኣብ ስቱድዮ። ኣቤት፣ ከመይ ኢሉ? መርሓባ፣ ደሓን ዶ ኢልኩም? እግዚኣብሔር ይመስገን፣ ደሓን ዶ? ሰላም። እዚ ዝኽቡር ጸንሐ ጽቡቕ ምኽሪ እንድዩ። እዎ። ሕጂ እንታይ ክሓትት ደልየ መስለካ? እዚ ናይ ህጻናት እዩ። በዚ ግዜ ኣይወጽእን። ይቆራረጸና ኣሎ ቴሌፎንካስ። ሃሎ። ምናልባት ከይኮን። ኣረ። ሃሎ። ሰማዕ ኣለኻ? እወ፣ ሰማዕካ ኣለኹ። ሕጂ እዚ ምስታት፣ እዛ ናይ ምስታት ኣስናን ኣብኡ ከሎ ጥዑይ ስናህዳ ስለምንታይ ይስትት ናይ ህጻናት ኣስናን? እዛ ቀዳመይቲ ሕቶ እያ። ካልኣይቲ ከዓ ምዝንባል፣ ምስ ዕድል ዋላ ምስ ምክንኻን። ሕጂ ዕድል ስኒስ ዕድል እዩ ዘለብሉ። ሕጂ እንታይ እያ እታ ነጥቢ? ምዝንባል ኣስናን መጽእ፣ ገለ ከዓ ገጂፍ፣ ደቂቕ ጸኒሑ ገጂፍ ወጽእ። ካብ ምንታይ እዩ? እዚ ካብቲ ምክንኻን ድዩ ወይሲ ናይ ተፈጥሮ እዩ? ካብ ምንታይ እዩ? ጽቡቕ። ርድእቲ ድያ? ርድእቲ እያ። ኣረ፣ ክልቲአን ክትምልሰላ ዶክተር። ኦኬ፣ እስከ። እታ ቀዳመይቲ ሕቶ፣ ኣብ ትሕቲ 3 ዓመት ቆልዑ፣ እቲ ኣፍ ይሽትት እዩ። ኖ፣ ይቕሬታ፣ እታ ቀዳመይቲ ኣብ ትሕቲ 3 ዓመት እቲ ቀንዲ መከላኸሊ ኣገባብ እንታይ ክኸውን ዘለዎ? ብኢድ ጌርካ ምትንኻፍ ንኣፍ ናይ ቆልዑ ንክተጽርዮ ኢልካ ከኣ ባክቴርያ እውን ከመሓላልፍ ስለ ዝኽእል ከምኡ ክብል ጸኒሑ ዶክተር ኢሉ ዘሎ። ስለዚ እንታይ ክግበር ኣለዎ? ካልኣይ ከኣ እቲ ሕማም ናይ ምምኽባኽ ናይ ኣስናን ኣብ ቆልዑ ተወርሳዊ ይበሃል እሞ ተወርሳዊ ድዩ? ያ፣ እታ ቀዳመይቲ ሕቶ። ኦኬ፣ ሕጂ እታ ምክልኻል ኣብታ ኔክስት ቶፒክና እንድያ። እወ። ካብ ሕጂ ትንክፍ ትንክፍ ተብላ ብስፍሕ ዝበለ። ኣብቲ ናይ ምክልኻል ኣብኣ ክንመጽእ። ምክልኻል ኣብኣ ክንመጽእ ኢና። ጽቡቕ። እታ ምትሕልላፍ ዝበላ ብኢድ፣ ሕጂ እንታይ ኢና ንብል ኣለና? ንኹሉ ሰብ እቲ ኤሲምፕቶምስ ዋላ ነቲ ቆልዓ ኣለዎ፣ ግን ነብዝሓሉ ኣለና ማለት እዩ። እቲ ባክተርያ ሲ ናብኡ ኣፉ ሲ እቲ ሎድ ሲ ይበዝሖ ኣሎ። ሕጂ እታ ካብ ኣፍካ ሲ ጽዕነት ንውስኸሉ ኣለና ማለት እዩ። ንውስኸሉ ኣለና ማለት እዩ። እሳ ብሰንኪ ከምኡ እያ። ካልኣይቲ እታ ጀነቲክ ድበላ፣ ኦፍ ኮርስ ኩሉ ግዜ እቲ ጀነቲክስ ረቋሒ ካብቶም ዝበልናዮም ሕጂ ጸለውቲ ድና ረቋሒታት ድበልናዮም ኣለዉ ምሽ? ሕጂ ካብ ጀነቲክ ድመሓላለፍ ሕማማት ኣሎ። ንኣብነት ሕጂ ናይ ምራቕ ምጉዳል ክኸውን ይኽእል፣ ኣብ ስድራ ከምኡ ክህሉ ይኽእል ማለት እዩ። ነቲ ስኑ ድኹም እውን ክኸውን ይኽእል እዩ፣ ጀነቲካል ማለት እዩ። ዲቨሎፕመንታል ኣለዉ፣ ዲስተርባንስ ንብሎም ኣለዉ ሕማማት ማለት ምስቲ ካብ ተፈጥሮ ነቲ ስንስ ድኹም ይኸውን እቲ ኢናመል ንእሽተይ ነገር ክሕስኾ ይኽእል ማለት እዩ። እዚ ሕጂ ከምኡ ማለት እዩ፣ ተወርሳዊ ክኸውን ይኽእል እዩ ማለት እዩ። ሕጂ ከምዚኢታት ረቋሒታት እዩ እቲ ጀነቲክ ዝበሃል ማለት። ሶ ከምዚኢታት እንድሕር ኣለካ እስኻ እቲ ምክንኻን ናትካ እንድሕር ኣበርቲዕካዮ ክተበርትዖ ኣለካ ማለት እዩ። ከምቲ ኖርማል ሰብ ዲኻ ትሓስብ ልክዕ እቲ ምክልኻል ናትካ ኸኣ ተወስኸሉ ኣለካ ማለት እዩ። ጽቡቕ። እታ ምክልኻል እታ ኣብቲ ትቕጽል ዛዕባና ስለ ዝኾነት ኣብኣ ኣስፊሕካ ክትገልጻ ስለ ዝኾንካ ደሓን ሕጂ ከይንተናኽፋ መታን። እታ ካልኣይቲ ሕቶ እቲ ምሽታት ኣስናን ኣብ ቆልዑ ስለምንታይ እዩ ዘጋጥም? ወይ ምሽታት ናይ ኣፍ፣ ኢንፋክት ናይ ኣስናን ዘይኮነስ ሽታ ናይ ኣፍ ኣብ ህጻናት ይረኣዩ ስለምንታይ? ካልእ ከኣ ናይ ቆልዑ ገለ ደቂቕ ይጸንሕ እሞ ገሊኡ ገዚፍ ይወጽእ። ስለምንታይ ከምኡ ትኸውን? ኦኬ። ሕጂ እታ ቀዳመይቲ እታ ምሽታት ኣፍ ትበሃል ዘላ እንድያ። ሕጂ ልክዕ ከሉ እቶም ባክተርያ ካብቲ መግቢ ንዕኡ ምስ ተጠቐምሉ እቲ ፕሮዲስ ዝገብሮ ኣሎ፣ እቲ ኬሚካልስ ማለት እዩ። እሱ እዩ ሕጂ ነቲ ንኣፍሲ ናብ ጨና ደማዕብሎ ዘሎ። ሕጂ ንኣብነት እዚ እንታይ ክመጽእ ይኽእል? ድሓሰኸት ስኒ ከምኡ ከጋጥመካ ይኽእል። ስለምንታይ? ኣብኡ ብዙሕ ባክተርያ ስለ ዘሎ መግቢ ክኣቱ እዩ፣ እቲ መግቢ ክጥቀምሉ እዮም፣ ብኡ መጠን ከኣ ጨና። ካልኣይ ከኣ ኣውራ ካብዚ ጨና ኣፍ ድመጽእ እዚ ኣብ ስኒ ወይ ከኣ ኣብቲ ግርጻን እዚ ጸጸር ስኒ ንብሎ ካልኩላስ ይፍጠር እሞ ንመግብን ንኹሉን መሕብኢ ኮነ፣ ነቲ ባክተርያ ንኹሉ። ብሰንኪ እዚ ሕጂ እቲ ባክተርያ ክጥቀመሉ እዩ፣ እቶም ጨነውቲ ዝኾኑ ኬሚካልስ ከኣ ከውጽእ ማለት እዩ። ስለዚ ሕራይ እታ ኣብቲ ምፍራይ ምድቃቕ? ኣብቲ ምፍራይ ምውዳቕ ሴም ጀነቲክ፣ እዚ እውን ናይ ተፈጥሮ ኣሎ። ማስ ክሓድ የብሉ፣ ኩሉ ግዜ ተፈጥሮ ገጅፍ ስኒ ድወፅ ኣሎ፣ ደቂቕ ስኒ ከዓ ድወፅ ኣሎ ማለት እዩ። እሱ ሕጂ ጀነቲክ እዩ ማለት እዩ። ካልእ ግና እቲ ምዝንባል ዝበሎ ዕድል ገለ ኢልዋ ኣንተ ወይ እንድሕር ተኸናኺንካሉ ስቲል ዋላ ገጅፍ ከሎ እቲ ስናኑ እቲ ሓደ ሰብ እቲ ኦርደር እንድሕር ሃሊካ ዳሕራይ እኮ ጽቡቅ ጌርና ክንገልጻ ኢና። ግን ተተኸታቲልካያ ጽቡቅ ጌርካ እቲ ስኒ ዋላ ገጅፍ ከሎ ግን ስሩዕ ይኸውን። ብሴም ደቂቕ ከሎ ከዓ ስታይ ክኸውን ይኽእል። ሓንሳ ሓንሳ ሕጂ እዚ ጀነቲክ ዝበሎ ናይ ኣቦኡ ገጅፍ ስኒ ይኸውን፣ ናይ ኣተስናኑ ማለት እዩ። ናይ ኣዲኡ ከዓ እቲ ግርጻና ከዓ ንእሽቶ ይኸውን። ሕጂ ግርጻን ናይ ኣብቲ ጂን ናይ ኣዲኡ እቲ ከዓ ስና ናይ ኣቦኡ እንታይ ይመጽእ ሽዑ? ቦታ ስእን። ቦታ ስእን። ጽበት ገለ ከጋጥሞ ይኽእል እዩ። ከምዚታት ዝጋጥመሉ ግዜ ኣሎ። ጽቡቕ። ሕራይ ቴሌፎን ኣለና። ሃሎ ዶክተራት ኣብ ስቱድዮ። ሕራይ ወፂኡ ኣሎ መስለኒ ቴሌፎን ነይሩና። ሕራይ ስለዚ እታ ናይ ምፍራይን ምድቃቕን ትበሃል ዘላ ከምዛ ዝበልካያ ተወርሳዊት እያ። ተወርሳዊ። ስለዚ ዋላ ምስቲ ክንብሎ ዝጸናሕና ዛዕባ ብሰንኪ ጽሬት ምሓድ ወይ ካልእ ምስ ምትእስሳር የብሉን። ሕራይ ቴሌፎናት ከዘኻኽር፣ ክቡራትን ክቡራንን ተኸታተልቲ መደብና፣ ምስ ዶክተራት ኣብ ስቱድዮኹም ዘለኹም ቁጽርታት ቴሌፎን 12 24 54 ከምኡ እውን 12 24 74 ቴሌፎናት ብምድዋል ንዶክተር ሳይሞን ለባሲ ሕቶታት ክተቕርቡሉ ትኽእሉ ኢኹም፣ ክሳብ እዚ ሕጂ ሂብና ዘሎ መብርሂ ማለት እዩ። ሕራይ እሞ ኣብ ናይ ተዓዘብቲ ቴሌፎን ክሳዕ ድመጻና ኣብተን እታ መሰረታዊትን እታ ቀንድን ምክልኻል እያ። ኣብዚ ኩሉ ክትገልጾ ዝጸናሕካ ጸገማት ንዘይምውዳቕ እቲ ኣገባብ ምክልኻል እያ እሞ ኣብ ኣገባብ ምክልኻል ክንክተሎ ዝግብኣና ኣገባብ እንታይ ድመስል ኣብ ቆልዑ? ምኽንያቱ ቆልዓ ኩሉ ግዜ ኣብ ትሕቲ ወለዲ ስለ ዘሎ ወለዲ እንታይ እዮም ክገብሩ ዘለዎም ኣብ ምክልኻል ኣስናን ናይ ደቆም? ሕጂ እቲ ቀንዲ ከምዚ ዝበልካዮ ካብ ሓሚምካ ሕክምና ዝተኸላኸልካ ጥዕና ዝበሃል ዘረባ ናይ ብጣዕሚ ሓቂ እዩ። ስለምንታይሲ እቲ ከምቲ ዓንተወይ ዝበልኮስ ክትሕከም ኢልካ ምስ ከድካ ፋይናንሻሊ ዋላ ኩሉ ስራሕኻ ቦኺርካ ኢኻ ትኸይድ ዘለኻ፣ ገንዘብ ትኸፍል ኢኻ፣ እቲ ቆልዓ ካብ ትምህርቲ ቦክር ኣሎ። ሕጂ እታ ምክልኻል እያ እታ ቀንዲ ኣገዳሲ። ምክልኻል ሕጂ ሓደ ብብዙሕ ዓይነት ክንከላኸሎ ንኽእል፣ ሓደ ካብኡ ጽሬት ኣፍ ተመሓይሾ ማለት እዩ። እዚ ሕጂ ኮልጌት ጌርካ ዲኻ ብራሽ ክትገብሮ ወይ ብፍሎስ ዲኻ ወይ ከዓ ማውዝዎሽ፣ እዚ ኩሉ ሰለስቲኡ እናገበርካ ተፅርዮ ማለት እዩ። ካልእ ለውጢ ኣብ ኣመጋግባ ማለት እዩ። ቆልዑት ሽኮር ኣይፈትዉ እዮም። ሽኮር ሕጂ ዋላ ከተውሕዶ፣ ዋላ ጠቕላላ ክትገድፎ ተዘይከኣልካ ግን ብዝተኻእለ መጠን ተውሕዶ ማለት እዩ። ካልእ እኹል ፍሎራይድ ከም ዝረኽቡ ምግባር፣ ካልኣይ ከዓ ናብ ሕክምና ስኒ እናኸዱ ከዓ ብብዝሒ ቸክ ምግባር ማለት እዩ። ሕጂ ነዘን ኣርባዕቲአን ብቁሩብ ብስፍሕ ዝበላ ክንገልፀን፣ እታ 27 እሞ ንኣብነት ሕጂ እታ ቱዝ ብራሽ ንብሎም ዘለና ማለት እዩ። ሕጂ ኣብዚ ብራሽን ምስ ፍሎራይድ ቱዝፔስት ጌርካ ነቶም ቆልዑ፣ ገሊኦም ንኩሉ ሰብ ዘድልዮ ኣሎ፣ ሓደ ነቲ ኖርም ኣብ ሪስክ ዘሎ ዶ ኣይኮነስ፣ ከምቲ ዓንተ ዘለና ኣብ ጀነቲካል ሕጂ ገሊኡ ኣት ሃይ ሪስክ ክኸውን ይኽእል ወይ ዝኾነ ሽግር ዘለዎ ኣብ ናይ ምራቕ ፀገም ድዩ ገለ ዘሎ ዝለዓለ፣ ገሊኡ ኸ ንኩሉ ሰብ ከዓ ዘድልዮ ኣሎ። ሶ ንኩሎም ቆልዑ ዘድልዮም ሕጂ ኩሉ ግዜ ብውሕዱ ኣብ መዓልቲ ንክልተ ግዜ ብራሽ ገብሩሎም ንኣስታት ን2 ደቂቕ ማለት እዩ። ከይዶም ገዚ 2 ደቂቕ ድብል ኣሎ። ሕጂ ንምንታይ ብራሽ ግበር ትብሎ ንሓደ ቆልዓ፣ ኪድ ኢሉ ታታት ዓቢሉ 10 ሰከንድ 20 ሰከንድ ከይገበረ ምለስ ማለት። ንስኻ ሕጂ ትሕሎ ተተኻኢሉ ዋላ ታይመር ግበረሉ 2 ደቂቕ ሙሉእ፣ ወይ ከዓ ባዕልኻ እንድሕር ቆልዓ እንድሕር ኮይኑ ክትገብረሉ ከለኻ ከዓ 2 ደቂቕ ሙሉእ ማለት እዩ። ሕጂ ኩለን ክትሕልወን ኣለካ። ኩሉ ኣንፈቱ ማለት እዩ። በቲ ናይ ገፅ ዘሎ፣ ብውሽጢ ናይ ትንሓክ ዘሎ፣ ብላዕሊ ዘሎ ማለት እዩ። ከምኡ እናገበርካ ብራሽ ክትገብሮ ኣለካ። ካልእ መምስ ዕድሚኦም ዝኸይድ ዓቐን ናይ ኮልጌት ምጥቃም ኣሎ። ከም ክስታይ ማለት ሕጂ ንኣብነት ትሕቲ 3 ዓመት ተኾይኖም ንእሽተይ፣ ኣብታ ኔክስት ስላይድ ኣሎ። ከምዚ በናና ዓይነት ኣብታ ዝመስል። ኔክስት ስላይድ ኣላ ኣብዚኣ። ሕጂ እተን ዓቐን ተሪእና ናብቲኣ ከም ብሩዝ ተኾይኑ ንእሽተይ ትሕቲ 3 ዓመት ተኾይኖም ኣብ ክንደኣ ጌርና ክንገብረሎም ንኽእል ኢና። ካብኡ ዕብይ ዝበሉ ተኾይኖም ከዓ ልክዕ ከምዚ ፒ ሳይድ ዓይኒ ዓተር ዓይነት ማለት እያ ትኸውን ደላ። ባ ዓቐን ከዓ ጌርና ከዓ ብራሽ ንገብረሎም ማለት እዩ። ፅቡቕ። ካልእ ኣብቲ ፕሪቪየስ ስላይድ እወ፣ ክንምለሳ ኢና ነተን ኣገባብ። ቴሌፎን ብዙሕ ደው ኣቢልና ኣለና፣ ቴሌፎን ኣለና። ከም ዳሕራይ ክንምለሳ ኢና። ዶክተራት ኣብ ስቱድዮ። ሃሎ፣ መርሓባ። ሃሎ። ኣየ። ሰላም፣ ሓደ ቆልዓ እዩ። ወዲ 5 ዓመት እንዲ። ሕጂ ኣስናኑ፣ እዘን ብላዕሊ ዝነበራ ኣስናኑ ሲ ክቁረፃ ካብ እቲ ታሽሞ ቀሪበን። ታሕቲ ኣስናኑ ካብ ቦኺቡ። ከመይ ከመይ? ንፅርቲ ድያ እስከ እዚኦም? ላዕሊ ኣስናኑ ዝነበራ፣ ሕጂ እተን ክልተ ኣስናኑ ብላዕሊ ዝነበራ፣ ክልቲአን ክቁረፃ ደልየን ካብ ጫፈን። ማለትስ ክቁረፃስ ክልሕልሓ ኣለዋ። ታሕታይ ኣስናኑ በዚ ክልቲኡ ቁርምቱ ከዓኒ ሕልፍ ሕልፍ ኢሉ ሓንቲ እዚኣ ሓንቲ ከዓ በዚኣ ቦኽቢኹ። ኣረ ፅቡቕ። ወዲኺ? ሄሎ። መርሓባ፣ ዶክተራት ኣብ ስቱድዮ። ቀፅል፣ ንሰማዓካ ኣለና። ወዲ 4 ዓመትን 2 ወርሕን እንድዩ። ወዲ 4 ዓመትን 2 ወርሕን እዩ። ቀፅል። ናይ ቅድሚት ኣስናኑ ናይ ላዕልን ዳሕራዊ ኮራርምቲ። ክልቲኡ ታሕትን ላዕልን ማለት እዩ ኮራርምቲ። ሕጂ እንታይ ክንገብር ንክእል ኣለና? እንታይ ኮይኑ? ባዕኺኹ። ባዕኺኹ። ናይ ጡጦ እዩ። ናይ ጡጦ እዩ ምሽ? ጡጦ። ኣረ ብዘይካ ጡጦ ዝኽብሎ ዝፀንሐ ትገብሩሉ ነርኩም እንተኹም? ብራሽ ትገብሩሉ? ተፅርይዎ ነርኩም? ሓደ ሓደ ግዜ ነፅርየሉ ነርና፣ ቃንዛ ምስ ገበረሉ ግን ገዲፍና። ኣረ እሺ። ኣረ ሄሎ። ሄሎ። መርሓባ፣ ዶክተራት ኣብ ስቱድዮ። እወ፣ ዶክተራት ኣብ ስቱድዮ። እንታይ ድያ እዚ ናይ መውህባ ካሳናት ሲ? ተቋሪፀ። እቶም ቆልዑት ትሕቲ 5 ዓመት ከለዉ እዮም ዝጅምሩ። እቶም ደቅና ትሕቲ 5 ዓመት ከለዉ ይጅምሩ እሞ፣ እዞም ቆሎ ስኒ ናይ ቅድሚት ዘለዋን ኮራርምቶምን ከዓ ይበላሸዋ። ኩለን መኽሚኸን ኣብኣ ከለዋ ይጠፍኣ። እተን ናይ መጀመርያ ኣስናን ማለት እዩ። ሕጂ እቲ መድሃኒትስ እንታይ እዩ? ኩሉ ግዜ ተደጋጋሚ ከይደ ሕክምና፣ ግን እቲ ዝስደድ ይሰድዎ፣ እቲ ፅሬት ግበሩ፣ ገለ መለ፣ እሱ እቲ ሓፈሻዊ ሳኒቴሽን ይነግሩና እዮም። ግን ካልእ ምፍዋስ፣ ናይ ምፍዋስ ባህርስ ኣለዎ ድዩ? ዋላ እንዳ ዓበዩ ምስ ከዱ ከዓ እቶም ቀወምቲ ስናን፣ ቀወምቲ ክርምቲ ዝበሃሉ ከዓ እንዳበኽበኹ ይኸዱ ኣለዉ ሕጂ መሊሶም። ፅቡቕ። ኣረ ሰለስተ እየን ኮይነን ዘለዋ እተን ሕቶታት። እታ ቀዳመይቲ እኳ ሓደ ቆልዓ 5 ዓመት ዕድሚኡ፣ እተን ላዕሊ ዝነበራ ክቁረፃ ቀሪበን ወይ ከምዚ ክቁረፃ ደልየን፣ ክልቲኡ ኮራርምቱ ከዓኒ ቦኽቢኹ እያ እታ ሕቶ። ሕጂ እዚኣ ኣብታ ስታይና ኦልሬዲ ምብኽባኽ በፂሓ ኣላ ማለት እንዲ። ሕጂ ናብ ሕክምና መፂኡ እዚኣ ሕጂ ኣበየናይ ስቴጅ ኣላ፣ ኖርማል ክትምላእ ትኽእል ድያ ወይ ከዓ ሩት ካናል ትሪትመንት ድዩ ክግበረላ ኣብ ሕክምና ከይዱ እዚኣ እታ ኦልሬዲ በኽቢኸ። ሕጂ እታ ኣርስና እንታይ ኣደላ እታ ማለት እታ ምክልኻል እታ ቀንዲ እታ ከምታ ፀቒጥናላ ዝፀናሕና ማለት እዩ። ነዚ ከየጋጠመት እዚ ክንገልፆ ዝፀናሕና ድሕሪ እሱ እንድሕር ጌርካ ናብዚ ክበፅሕ ደሎ ተኽእሎ ውሑድ እዩ። ኣንለስ ከም ዝበልናዮ ጀነቲካሊ ብዝኾነ ብናይቲ ወርሳዊ ናትካ ማለት እዩ ናብዚ ናይ ምምራቕ ፀገም ድዩ ወይ ዝኾነ ድኽም ዝበለ ስኒ ሃልይዎ ተዘይኮይኑ ድሕሪ ተኸላኺልካዮ እቲ ስኒ ክሕስኽ ዘለዎ ተኽእሎ ብጣዕሚ ውሑድ እዩ። ዋላ 100 ተዘይበልና ግድን እዩ ክጎድል ማለት እዩ። ኦኬ። ወዲ 4 ዓመትን 2 ወርሕን እዩ። እተን ናይ ቅድሚት ኣስናኑ ብጥጦ የለዋን። ኣብቲ ግዜ ከዓ ሓደ ሓደ ግዜ ኢና ንፅርየሉ። እንታይ ክንገብር ኣለና? ሕጂ ባዕሉ ኣብታ ሰረቦሲ ሓደ ሓደ ግዜ ኢና። እታ ሓደ ሓደ ግዜ ስትውሕድ ኣላ። ስኒ ኩሉ ግዜ ክሕሰኽ ተኮይኑ እቲ ባክቴርያ ኣሎ ኣብቲ ኣፍና። ሶ እታ ምግቢ እቱ ምስ በለት ቀልጢፉ ማለት እዩ ኣብ 20 ደቂቕ ዝኣክል እቲ pH ናቱ ታሕቲ ናብ 5 ወርድ ማለት እዩ። ሕጂ ብራሽ እንድሕር ተዘይጌርናዮ እንታይ ይኸውን ኣሎ? ኣሲዲክ ድኾነ እቲ ኣፍናስ ኣሲዲክ እዩ ደሎ። ነቲ ሚነራል ሙሉእ ሽዑ ናይ ግድን ክወሃርስ እዩ ማለት እዩ። ስለዚ ኩሉ ግዜ ድሕሪ መግቢ ብራሽ እንድሕር ጌርና ግና ነቲ ምግቢ ኣሊና ኣለና። ሕጂ ዋላ ብራሽ እንድሕር ዝገብር እንድሕር ኮይኑ ሓደ ሰብ እንድሕር ስቲል ምብኽባኽ ኣጋጥሞ እንድሕር ኣሎ ኮይኑ እዚ ሰብ እዚ ብልክዕ ኣይገብሮን ኣሎ። ሓደ እቲ ብራሽ ክኸውን ይኽእል እዩ፣ ካልኣይ ከዓ እቲ ዝበልናዮ ክኸውን ይኽእል እዩ። ትሕቲ 5 ዓመት ከምዚ ናይ ቆሎ ስኒ ማለት እዩ። ኣብቲ ናይ መጀመርያ ማለት ዝበዝሑ እቶም ቆልዑ እዩ ዝብል ዘሎ። የጋጥም እዩ። ኣብዚ ዓድና ኮመን እዩ፣ ብጣዕሚ ኮመን እዩ። ግን እታ ቀንዲ እታ ምክልኻልያ ወይ ልክዕ በታ ራይት ወይ ኣይገብራን ኣሎ ወይ ከዓ ነይሩ ነይሩ ሳሕቲ። እቲ ኮልጌት እዚ ምፅራይ ኣፍና ግና ሳሕቲ ድግበር ኣይኮነን። እዚአን ሕጂ እተን ገልፀን ዝፀናሕኩ ኣብ መንጎ ሳይድ ገበርናየን። እቲ ብራሽ ስናት ነዚ ግዴታስ ሓደ ሰብዚ ክልተ ግዜ ንመዓልቲ ከክልተ ደቂቕ ብራሽ ክገብር ኣሎ። ኩሉ ከዓ ልክዕ ማለት እዩ። ብልክዕ እንድሕር ገብረሎ እሳ እታ ፅሬት ትመፅእ ደላ ማለት እዩ። ሕጂ ኣብ ሕቶ እሱ እንታይ ኢሉ ኣብ መብዛሕትኦም ደቅና እዩ ከምዚ ዘጋጥም ዘሎ። ስለዚ እንታይ መድሃኒት ኣለዎ ድዩ? እታ መድሃኒት እታ ምክልኻልያ ተሓሲኻ ከዓ ክትምላእ እያ ማለት እዩ። ትምላእ ትሕቲ 5 ዓመት? እዋ ክምላእ ይኽእል እዩ። ኦኬ። ምላእ ስቲል። ንምንታይ ይመልኦ? ኣይከይድን ድዩ? የኸይድ ዋላ ኹን ነቲ ዝመፅእ ስኒ ቦትኡ ዓቂቡሉ ክፀንሕ ማለት። ኦኬ። እንድሕር ስኢልካ እንድሕር ሓሲኹ ኢልካ እንድሕር ኣውፂኻ እቲ መፃኢ ስኒ ክጨራራሕ እዩ ማለት እዩ። ግድን እዩ፣ እቲ ቦትኡ ሒዙሉ ክፀንሕ ኣሎ። ኣብኣ ተዘይፀኒሑ ዳሕሪ ነቲ ዝወፅእ ሲ ቦታ ኣዳልዩሉ ዝፀንሕ። ቦታ ኣብኣ ሒዙሉ ዝፀንሕ እታ ቦትኡ። ኣብ ግዜኦም ምስ ኮኑ ምስ ረገፉ እቲ ከዓ ናብ ቦትኡ ክመፅእ። በብድሕሪኦም ስለ ዝመፅኦም ማለት እዩ። ፅቡቕ። ኣብ ስእሊ እኳ ሓንቲ ከም ኣዳሊኻ ነርካ ሪኣ ነይረ። ዳሕራይ ክንመፅእ ኢና። ሓራይ ቴሌፎን ኣለና። ዶክተራት ኣብ ስቱድዮ። ሄሎ፣ ዶክተራት ኣብ ስቱድዮ። እወ። ጓል 2 ዓመትን 7 ወርሕን ጓል እያ ኣላትኒ። ሕጂ እዘን ናይ ቅድሚት ስና ደቂዐን። ኣብዚ ማእከለንሲ እንዳማሕማሓ ብጫ ሒዘን እንዳማሕማሓ ሕጂ እታ ሓንቲ ተሰይራ። ተሰይራ። እሱ ሕጂ እንታይ እንተገበርኩ ሓይሽ? ሕክምና ከድልያ ዶ ኢለ ክሓትት ደልየ። ትገብርላ ነርኪ ዲኺ? እዚ ክብሎ ዝጸንሐ ብራሽ ትገብርላ ነርኪ? ተጽርይያ ነርኪ? ንእሽተይ ከላይ ትገብረለይ እንድያ፣ ማይ ጨው ገለ ገለ ግን ጉጽጉጸላ ነይረ። ሕጂ ግን ክትገብረለይ ጀሚራ፣ ገብረላ እየ ሻሽ ገይረ፣ ዋላ እዚ ብራሽ ገይረ። ሓሲኻ ድያ ኣለኻ? ሓሲኻ ድያ? እዋ፣ ሓሲኻት ሓንቲ ጠቕላላ ዕፉን ብቐዳማይ እንዳበልዐት ተሸሪካ እያ ከይዳ። ሓንቲ ግን ኣላ፣ ግን ተበሊዐን እየን። ብጫ ኮይነን ተበሊዐን ጠቕላላ። ናይ ቅድሚት ስኒ ድዩ ዋላ? እዋ፣ ናይ ቅድሚት ስኒ። ናይ ቅድሚት ኣስናን እየን። እዋ፣ ክልቲኤን። ካልእ ጥዑይ እዩ። ክንደይ ዓመት ገይራ ኣላ? 2 ዓመትን 7 ወርሒ። 2 ዓመትን 7 ወርሒ። 7 ወርሒ። ሓራሽ። ሕጂ እዚኣ ከምዛ ክዋጻእ ትምልሰላ ኢኻ ደሓን። ኦኬ፣ ካልኣይቲ ቴሌፎን መስመር ኣለና፣ ብሓባር ክትምልሰላ። ሄሎ፣ ዶክተራት ኣብ ስቱድዮ? መርሓባ፣ ሄሎ። መርሓባ፣ ደሓን ዶ ውዒልካ? ቲቪ ኣትሕት ኣብላ እሞ በዚ ቴሌፎን ጽቡቕ ክንሰማማዕ መታን። ኦኬ፣ ኣረ። ሰማዕና ኣለኻ? እወ፣ ንሰምዓካ ኣለና፣ ቀጽል። ሕጂ እንታይ ኮይና መስለካ? እታ ቲቪ ኣትሕት እባ ኣብላ ብኽብረትካ፣ ክትሰምዓና። መቓልሕ ገብረልካ ስለ ዘሎ፣ ዘረባ ትድንጉ ኣለኻ፣ ትሓትት ከለኻ ቅልጥፍ በል። ወዲ 4 ዓመት እንዲ። ሕጂ እቲ ቅድሚ ስኒ ብኣፈቱ። ሕጂ ዋላ እንተ ሰረስከ፣ ዋላ እንተ መሞጽናስ ምስዳድ ኣብዩ። ካልኣይ ከዓኒ ኣብ መንጎ ስኑ ድማ ተሸራሪፉ። ሕጂ ቁሩብ ካብ ምንታይ ኮን ይኸውን? ሕጂ 4 ዓመት ገይሩ እቲ ሕቶ ንፅርቲ ድያ ዶክተር? እዚኣ ሕቶ? I think so. እወ። ኣረ፣ ስለዚ እቲ ናይ ቅድሚት ስኑ ባዕኪኹ ተሸራሪፉ? እወ፣ ተሸራሪፉ። ዋላ እውን ተመመታ ያለ ምኻድ ኣብዩና። ምኻድ ኣብዩ። እቲ እወ፣ እቲ ባዕኻኽ ኣብዩና። ሓራይ፣ እቲ ባዕካኽ ምኻድ ኣብዩ። ፅቡቕ፣ ሓራይ፣ እሺ። ክምልሰልካ እዩ። የቐንየልና። ኣረ ዶክተር፣ ናይ ክልቲኦም ክንምልሰን። ቀዳመይቲ። እታ ቀዳመይቲ። እወ፣ ናይ 2 ዓመትን 7 ወርሕን ጓላ ስና ከም ዝባዕከኸ፣ እቲ ሓንዘ እውን ቢጫ ኮይኑ ከም ዘሎ፣ ስለዚ እንታይ ክትገብር ከም ዘለዋ? እዚኣ ሕጂ ምስዛ ቀዲምና ክንዛረበላ ዝጸናሕና፣ ሕጂ ቀልጢፈን እንድሕር ወፂአን እዚአን እተን ስኒ፣ እታ ከጋጥም እዩ፣ እታ ምጭርራሕ ክትመጽእ እያ ማለት እዩ። እታ ቦታ ብኻልእ ስኒ ክትተሓዝ እያ፣ ካልእ ስኒ ክትመጽእ እያ፣ ክደራረብ እዩ ማለት እዩ እቲ ስና ናይዛ ቆልዓ። ስለዚ ብዝተኻእለ መጠን ናብ ሕክምና እሞ ትኸይድ፣ ኣብ ሕክምና ምስ ከደት ሕጂ ኣበይ ናይ ለቨል ኣላ እቲ ምሕሳኽ ናይታ ስኒ? በጺሑ ድዩ ናብቲ ህይወታዊ ኣካላ ወይ ከኣ ብላዕሊ እዩ ደሎ? ብላዕሊ እንድሕር ኣሎ ሕጂ እቲ ምሕሳኽ ክስታ ክግበር ይኽእል እዩ። ናይታ ድሓሰኸት ኢና ንዛረብ ዘለና። ናይታ ድሰበረት ኦሬዲ ግና እታ ስኒ ግድን ክትስደድ እያ። ናብ ካልእ ረኽሲ ከይተምጽኣላ ማለት እዩ ነታ ቆልዓ ማለት እዩ። ግን ነታ ቦታ እቲኣ ግና መዕቀቢ ወይ ከኣ ስፔስ ሜንቴነርስ ንብሎም ኣለዉ። ኣብኡ ንገብረሉ ማለት እዩ። እታ ቦታ ሽዑ ተታሒዛ ትጸንሕ ማለት እዩ። ልክዕ ዕድሚኣ ክትወጽኣላ ምስ ፈለጥና ሽዑ እታ ስፔስ ሜንቴነር ትእለ ማለት እዩ። ከምኡ ጌርና ነቲ ቦታ ንምሕላው ማለት እዩ። ዝሓሸ ቅልጥፍ ኢላ ሕክምና ቅልጥፍ ኢላ ሕክምና ክትከይድ ኣለዋ። እዛ ካልኣይቲ ሕቶ 4 ዓመት፣ እቲ ናይ ቅድሚት ስኑ ባዕኪኹ፣ ስኑ ተሸራሪፉ፣ እቲ ምኻድ ከኣ ኣብዩ ዝባዕከኸ ክትሰዶ ትኽእል። ሕጂ ብዚኣ እቲ ዝባዕኸኸ ስኒ ብብራሽ ኣይእለን እዩ። ብራሽ ኣይኣልን እዩ ኦሬዲ። እቲ ኣካል ናይቲ ስኒ እዩ። እቲ ስኒ እኳ እዩ ባዕኺኹ ቀይሩ ፎርም እምበር እሱ እዩ እቲ ስኒ። ሶ እቲ ስኒ ክትቅይሮ ኢልና ኣብ ሕክምና ከይዱ ብናይ ሕክምና ማሽንስ ኣሎ። ብኡ ይድለ፣ ብኡ ተኣልዩ ሽዑ ንዑ ዝትክእ ነገር ይምልኣሉ ማለት እዩ። ቅድሚ ግዜኡ ግን ምውጻእ ከምዛ ዝበልካያ ንምንታይ የድሊ? ሕጂ ኦሬዲ እንተ ደኣ ነታ ስኒ ባዕኪኻ፣ እቲ ቀዳማይ ሸነኽ እያ፣ ውሽጢ ዘሎ ግን ቦታ ሒዛ ኣላ፣ ነታ ቀጺላ ትመጽእ ስኒ ሕጂ ቦታ ተዳልወላ። እንድሕር እታ ረኽሲ እንድሕር ገይራ፣ እቲ ረኽሲ ክሓልፍ ይኽእል እዩ። ብታ ስኒ ጥራይ ደይኮነ፣ ናብቲ ከበባ ስኒ ንብሎ ማለት እዩ፣ ናብቲ ዓጽሚ፣ ናብቲ ገድጻን፣ ብጣዕሚ ኣብ ዝዓበ ኣብሰስ ምጉል ገለ መለ ክገብር ይኽእል እዩ። ስለዚ ነታ ስኒሲ ናብ ካልእ ሳዕቤን ንኸይትመጽእ፣ እዚኣ ሕጂ ሓሲኻ ውሽጢ በጺሓ ኣላ ኢልናያ ማለት እዩ። ተራእያ ማለት እዩ። ድሕር ኣብ ላዕሊ ኣላ ኮይና እታ ምሕሳኽ ግን ኣብቲ ህይወታት ዘይበጺሑ ግን ከም ዝበልኳ ንመልኦ ማለት እዩ። ድሕር ጠቕላላ እቲ ምሕሳኽ እንድሕር ውሽጢ በጺሑ ኢልና ግና ምርጫ የብልናን፣ ወይ ክትምላእ ወይ ክትስደድ እያ ማለት እዩ። ጽቡቕ። ምስዛ ቅድም ኣቢላ ዝተሓተት ሕቶ፣ እቲ እታ ቆልዓ ኣይትገብረለይን እያ ንእሽተይ፣ ሕጂ እኳ ትገብረለይ ኣላ ክትብል ጸኒሓ። ኣብ ዝኾነ ስድራ ቤት ዘላ እያ ክትከውን ትኽእል እዚኣ፣ ምኽንያቱ ቆልዓ ይኣብየካ እዩ። That's why ባናና ምልክት ዘለዎ ዝብላዕ ዝመስል ዓይነት ብራሽ ይገብሩሎም እዮም እሞ፣ እዚ እውን ነቲ ቆልዓስ ክቕሽሾ ይኽእል እዩ ማለት እዩ፣ ዝብላዕ መሲሉ። ኣብታ ፕሪቪየስ ስለላ ሕጂ እታ ቀዳመይቲ ክንሪኣ ንጽቡቕ። ቴሌፎን ክንቅበል እሞ፣ እዚኣ ወንዚፍናያ ኣለና ንግዜ፣ ቴሌፎናት ግዜ ስለ ዝኾነት ሕጂ። ሄሎ። ዶክተራት ኣብ ስቱድዮ፣ መርሓባ። ሰላም፣ ከመይ ውዒልኩም? ደሓን ዶ ውዒልኪ? ሰናይ። ዶክተር፣ እንታይ ክሓቶ ደልየ መሲልካ? ወዲ 5 ዓመት ቆልዓ ኣለኒ። እወ። ሕጂ ኣብዚኣ ላዕሊ ግርጻኑስ ከምዚ ንእሽተይ ሕበጥ ትመስል፣ ከምዚ ምግሉ ዝሓዘስ ቀጻሊ ትወጾ። ሕጂ እታ ስኑ ከኣስ ሕብራ ቀይራ፣ ኣብታ ልዕሊ ስኑ እንድያ ዘላ፣ ሕብራ ቀይራ። ተደጋጋምስ ትወጾ እታ ሕበጥ። ኣረ። ወዲ 6 ዓመት ጎሪፋ ነይራ እታ ጸባ ስኑ? ኣቤት? ማስ እቲ ቀዳሞት ስኒ ጎሪፉ፣ ካልኣይቲ ስኒ ድመጸት ድያ ዋላ ናይ ቅድሚት? ኖ፣ ኖ፣ ወዲ 5 ዓመት ኣይጎረፈን። ኣይጎረፈን፣ ከይጎረፈ እያ ተስታይ ዘላ። ኦኬ። ጽቡቕ፣ ኣራይ። ካልኣይቲ ቴሌፎን ኣላትና። ሄሎ፣ ዶክተራት ኣብ ስቱድዮ። መርሓባ። ሄሎ፣ ካብ መንደፈራ ድላልኩም ኣለኹ፣ ከመይ ውዒልኩም? ሰላም፣ ጽቡቕ። ኣራይ፣ ኣነ ጓል 20 ዓመት እየ። ካልኣይ ካብ ፍንጮ ወፂኒ ኣሎ ስነይ ማለት እተን ክልተ መርዓት ስነይ ኣብ ማእከላ ካልእ ፍንጮ ወፂኣ ኣላ ማለት እዩ። ሄሎ። እወ፣ ንሰምዓኪ ኣለና። ኣራይ፣ ኣብ ታሕተዋይ ስነይ ድማ በቲ ኣብ ከምዚ ክልተ ዓይነት ሕብሪ ወፂኡ ኣሎ። ካልእ ዝሓሰወ ክረምቲ ገለ የለን። ጽቡቕ። ጓል 20 ዓመት ኢኺ። ንሃና ኣርእስትና ናይ ሎሚ ግን ንትሕቲ፣ ማለት ኣብ ህጻናት ኢና ንብል ዘለና። ንስኺ ግን ኦረዲ ካብታ ርእስናስ ውፅእ ዝበለት እያ። ናይ ደቂ 20 ዓመት ወይ ልዕሊ 18 ዓመት ወይ እውን ከምዚ ክንብሎ ዝፀናሕና ናብ ህፃናት ጥራይ ኣተኪርና ንዛረብ ስለ ዘለና፣ ድሓን ግዜ ተረኺቡ ክምልሰልኪ እዩ ሓኪም። ተደይኮይኑ ግን ብዙሕ ነጥብታት ተሪፍና ስለ ዘሎ ክነብለክን ኢና ኣብዚ ምስ ቅሬታ። ሓራይ እታ 5 ዓመት ቆልዓ ኣላታ፣ እቲ ናይ ላዕሊ ግርፃኑ ኣለዋ። እቲ ናይ ላዕሊ ግርፃኑ ከዓኒ መግሊ ዘለዎ ይመስል። እታ ስኒ እውን ሕብራ ትቕይር ኣላ። እንታይ እዩ ክኸውን? እዚኣ ሕጂ እታ ስኒ፣ እንቶይ ድያ ሓተትክዋ፣ ሶሪ፣ ማህረምቲ ኣጋጢምዋ ነይሩ ክኸውን ይኽእል እዩ። ዝኾነ ምሕሳኽ ተዘይብላ ማለት እዩ። ምልክት ናይ ምሕሳኽ ተለዋ ብሰንኪ ምሕሳኽ እዩ ድኸውን ዘሎ እቲ ኩሉ እቲ ሕብሪ ምቕያር ናይቲ ስኒ። ካብኡ ከይዱ ከዓ ከምቲ ኣንቶይ ዝገለፅናዮ እቲ ሱር ናይቲ ስኒ ናብ ላዕሊ ስለ ዝኸይድ ብኡ እቲ ረኽሲ ምስ ከደ ግድን እዩ ናብቲ ግርፃን ከባቢ ብኡ ይወፅእ ማለት እዩ ከስተንፍስ። እቲ መግሊ ምስ መፀስ መስተንፈሲ ክፈጥር ኢሉ ብኡ ይወፅእ ማለት እዩ። ድሕሪ ማህረምቲ ኣጋጢምዋ ከዓ ከምኡ ኣጋጥም እዩ። ስለዚ እዚኣ ሕጂ እቲ ክትገብሮ ዘለዋ ናይቲ ንዓ ማለት እዩ ኣብ ሕክምና እሞ ተኸይድ እታ ስኒ ትረአ። ሕጂ 5 ዓመት እያ ገይራ ትብል ዘላ። ሶ ኣትሊስት 1 ዓመት ወይ 2 ዓመት ኣብታ ቦታ ክትፀንሕ ኣለዋ ክትሕሉ። ፅቡቅ። ሶ ወይ ክትሕከም እያ ወይ ከዓ ከም ዝበልና ተሰዲዳ ወይ ክስታይ ክትኮን። እታ ናይ ጓል 20 ዓመት ዝበለታ ሕፅር ኣቢልካ ተመልስካላ ስለ ዝኣተወት። ማለት 20 እዩ ዕድመይ፣ ፍንጮ ወፂእኒ እያ ትብል ዘላ። እንታይ ክትገብር ኣለዋ? ሕጂ እሳ እታ ፍንጮ ተወፂዋ ናብ ስፔሻሊስት ናይ ምእሳር ስኒ ናብኡ ከይዳ 21 ዓመት እንዳ ኦልሬዲ ክእሰር እዩ ማለት ስና። ስለዚ ናብ ክኢላ ናይ ምእሳር ስኒ ሓኪም ከይዳ ኣብኡ ክትእስሮ ኣለዋ ስና ማለት እዩ። እቲ መስርዑ ንክሕዝ ማለት እዩ። ንክሕዘላ ማለት እዩ። ፅቡቅ። እሞ ኣብተን ዛዕባታትና ክንመፅእ ሕጂ ቴሌፎናት ግዜ እኪልና ኣለና። 25 ደቂቕ ሂብናዮም ፀኒሕና፣ ዝተፈላለየ ሕቶታት ቀሪቡልካ ካብቲ ዘለዓልናዮ ኣርእስቲ ማለት እዩ። ስለዚ ኣብታ ደው ኣቢልናያ ዝፀናሕና ክንምለስ፣ ቆልዑ እቲ ኩሉ ግዜ እቲ ብራሽ ክትገብረሎም ከለኻ ንቆልዑ ተባሂሉ ዝተዳለወ ዓይነት ብራሽ ኣሎ። ማዕሪኡ ግን እቲ ዝያዳ ዘሰክፍ እንታይ እዩ? ቆልዑ እቲ ብራሽ ክትገብረሎም ከለኻ ንኣብነት 2 ዓመት በሎ፣ ትሕቲ 2 ዓመት፣ ልዕሊ 2 ዓመት ክኸውን ይኽእል። እቲ ብራሽ ፍርቁ ይውሕጥዎ እዮም። እዚ እውን የሰክፍ እዩ ንወለዲ። እንታይ ሃስያ ክህልዎ ይኽእል? ማይ ጥራይ ጌርካ ዲኻ ብራሽ ጌርካ ትገብሮ ዘለካ ወይስ ዓይነት ናይ ብራሽ ኣሎ? እዚ ኮልጌት ዓይነት ኣሎ ድዩ? ንቆልዑ ተባሂሉ ዝዳሎ ዋላ ተውሓጥዎ ዝኾነ ካልእ ሳዕቤን ዘይብሉ? ከመይ ትምልሳ ነዛ ሕቶ እዚኣ ምስዘን ኣዳሊኻየን? ሕጂ ንቆልዑት ማለት ተዚ እታ ቀንዲ ሲ ዋላ ኩሉ ግዜ ዝብለካ ነቲ ኮልጌት ንኸይጥዕምዎ ንኸይልሕስዎ ምግቢ መሲሎም ንኸይበልዕዎ ማራ ተጠንቀቕ፣ ክትጥንቀቕ ኣለካ። ብራሽ እናገበርካ ጥራይ ከለኻ ዳትስ ዋይ ሕጂ እታ ዓቐን ሳይዝ ናይታ ኮልጌት ግበራ ድበልናያ ብጣዕሚ ንእሽተይ እያ። ትሕቲ 3 ዓመት ሲ ሪኣላ ብጣዕሚ ንእሽተይ። ደቃ ደቃ እሳ ትገብር ማለት እዩ። ሕጂ እሳ ነተን ስኒ ኣብአን ምስ ገርካየን ኣብኣ ክትጣፍኣ እያ። ሽዑ ከማን ዝበለፀ ድብለካ ካብ ማይ ጌርካ ትጉፅጉፆ ጡፍ ጥራይ በሎ። ነቲ ቆልዓስ ጡፍ ምባል ኣልምዶ። ነተን ኣብኣ ዘለዋ ቁሩብ ተረፋ እቲ ዝበዝሐ ናብቲ ስኒ ከይዲ እተን ቁሩብ ግና ቡጭ ጡፍ ይብለን ማለት እዩ። ማይ ከይጎፅጎፀ እቲ ፍሎራይድ ኣብኡ ዝፀንሕ ሕጂ ንስኑ ይከላኸለሉ እዩ ነቲ ቆልዓ። እቲ ፍሎራይድ ምፅናሕ እውን ከም ኣድቫንቴጅ ብራሽ ምስ ገበርካ ሲ ማይ እንድሕር ጉፅጉፅ ኢልካዮ ሓንሳ ሓንሳ ነቲ ፍሎራይድ እውን ክንኣልዮ ንኽእል ኢና። እቲ ጥቕሚ ናቱ ንስእን ኣለና ማለት እዩ። ሕጂ እታ ጡፍ ምባል። ኦኬ፣ ፅቡቅ። ክንደይ ግዜ ክንገብረሉ ኣለና ነቲ ቆልዓ? ክልተ ግዜ ንመዓልቲ ኮይነን እተን እዚአን እተን ኖርማል ማለት እዩ። ድሕሪ መግቢ እንዲ ኩሉ ግዜ ድግበር ድግቦ፣ ግን ኩሉ ግዜ ክልተ ግዜ እንተሃታ ሓንቲ ንጎ ብልዓ ኣቢልካ ግድን ክገብር ኣሎ። ካልኣይቲ ኸ ምሸት ክድቅስ ከሎ ድሕሪ መግቢ እታ መወዳእታ ዝገብራ ብራሽ ክትከውን ኣላ ማለት እዩ። ብድሕሪኡ መግቢ ዝበሃል ክበልዕ የብሉ ማለት እዩ። ፅቡቅ። እዚኣ ሕጂ እታ ጥንቃቐ ትሓትት እያ ማለት እዩ። ጥንቃቐ ማለት እዩ። እቲ ናይ ኣመጋግባ ምኽሪ ኣንተ እውን ትንክፍ ኣቢልካ ነርካ። ሽኮራዊ ምግብታት ዘይምዝውታር፣ ማይን ፀባን ጥራይ ምግቢ ጌርካ ምስታይ፣ ሽኮር ዘይምእታው ማለት እዩ። እዚአን ጠቒስካየን ስለ ዝነበርካ ግዜና ንቁጥብ ሕልፍ ሕልፍ ንብለና ኣለና ማለት እዩ። እታ ናይ ኣመጋግባ ምኽሪ እያ። እዚአን እተን እዚኣ ኸዓ ሕጂ ሓንሳ ሓንሳ እቲ ምሕሳኽ ስኒ ኣብቲ ቆልዑ ጥራይ ደይኮነስ እተን ኣብተን ቀወምቲ ስኒ እውን ክሰግር ይኽእል እዩ። እተን ኣብቲ ሸውዓተ እታ ኩርምቲ ድወፃ ማለት እዩ። ሕጂ ሓንሳ ሓንሳ ከምዚ ኣንተወይ ክሓትዎ ዝፀንሑ ዝሕስኽ ስኖም ቆልዑ እንድሕር ኣለዉ እቲ ዳሕረዋይ ስኒ ውፅእ ምስ በላ ኣብታ መጀመርታ ከለዋ ንገብረለን ናይ ምክልኻል መስርሕ እያ እዛ ኣብ ስእሊ ንሪኣ ዘለና ማለት እዩ። ናብ ሕክምና እንድሕር ቅልጥፍ ኢሎም ከይዶም ዋላ ሓንቲ ከይኮነት ከላ እቲ ጉድጓዳት ዘሎ ንክፀሪ ስለ ኣፀጋሚ ድኾነ መምልኢ ጌርና ንመልኦ እሞ ዋላ ሓንቲ ጉድጓድ ዘይብላ ትኸውን እታ ስኒ። ስለዚ እንታይ ትኾን ኣላ ማለት እዩ? ካብ ምሕሳኽ ንመጻእሲ ቀልጢፉ ጸርየልካ ኣሎ፣ ሶ እታ ኩርምቲ ኣይትሕስኽን ኣላ ማለት እዩ። ኦኬ። እቲ ብተፈጥሮ ግን እቲ ኩርምቲ ኣሎ። ኣለዎ። ኣሎ። ሕጂ እቶም ሃይ ሪስክ ንብሎም ወይ ከዓ ብጣዕሚ ኣብ ሓደገኛ ንምሕሳኽሲ ቁልዓት ዝኾኑ ምቸሎ ከምቲ ኩሉ ግዜ ሕጂ ትሽፈን? በቃ ተሸፊና ይከላኸለላ ማለት እዩ። ነታ ቦታ እቲኣሲ ብራሽ ክትገብራ ሽግር የብላን፣ መግቢ ትሕዝን፣ መግቢ ተዘየሎ ኸዓ እቶም ባክተርያ እውን ኣብኡ የለውን። ስለዚ እታ ምሕሳኽ የላ ማለት እዚኦም እዩ። እቶም ኣብ ኣብቶም ናይ ጸባ ስኒ ዘይኮኑሲ፣ እታ ቀዳመይቲ ሕጂ ኣብቲ 6 ዓመት 7 ዓመት ናይ ትወፅእ እታ ኮረምቲ ቀዳመይቲ ሰብ ኣየስተውዕለላን። ሕጂ ምስ ጸባ ስኒ ብዙሕ ግዜ ትደናግርያ፣ ጸባ ስኒ መስሎ። ንዓ ሕጂ ንምክልኻል እዩ። እሳ ቀዋሚት እያ፣ እቲአን ክኸዳ እየን። ኦኬ። እሳ ግና ቀዋሚት ነባሪት ስለ ዝኾነት ንዓ ወይ ከዓ ነተን ብድሕሪያ ዝመጻ ኮረምቲ መከላኸሊ ንገብሮ ኣብ ሕክምና ዝግበር ዓይነት ኣገባብ እዩ። ኣገዳሲት ሓበሬታ እያ። ሕጂ እታ መስርዕ ናይ ኣመጻጽኣ ኣስናን ጠቒስካየን ነርካ፣ ኣንተ ወይ እውን ብስእሊ ተሰኒአን ሃብለካ ነይረ። እተን ኣገባብ ኣመጻጽአን እዛ ስእሊ እናሰናኻ ትገልጸን። ሕጂ እዚኣ መጀመርታ እቶም ጸባ ስኒ ወይ ከዓ እቶም ናይ ቆልዓ ስኒ ካብ 7 ክሳብ 9 ወርሒ እተን ክልተ ላዕለዎትን ክልተ ታሕተዎትን ዝወፃሉ ግዜ፣ ካብ 10 ክሳብ 12 ወርሒ ከዓ ልክዕ እተን ብድሕሪአን ዘለዋ ማለት እዩ። ብድሕሪኡ ናብቲ ኩርምቲ ማለት እዩ፣ ናይ ጸባ ስኒ ናብኡ ንኸይድ ማለት እዩ። እተን 12 ክሳብ 16 ወርሒ ማለት እዩ። ዳሕራይ ካብ 16 ክሳብ 20 ወርሒ እታ ዓቃቢቶ ትበሃል ትወፅእ ማለት እዩ። እዚ ሕጂ እቲ ናይ ጸባ ስኒ ማለት እዩ። እቶም ቀዳሞት ስኒ ንብሎም ማለት እዩ። ኣብዚ ሓንቲ ከም ስእሊ ንሪኣ ዘለና ሕጂ እተን ጸባ ስኒ ብላዕሊ እንድሕር ኣለዋ፣ ኣብ ታሕቲ ከዓ እተን ቀወምቲ ስኒ ደድሕሪአን ተበጊሰን እየን ይብገሳ ተዳልየን ዘለዋ ማለት እዩ። ሕጂ ከምዚ ዝሪአን ዘለና በቢ ለቨለን እታ ኩርምቲ ተሪእና እታ ቀዳመይቲ ኩርምቲ ማለት እዩ። እታ ነፃ ደላ እሳ ሕጂ ቀዳመይቲ ትወፅእ ኣላ። ቀዳመይቲ ትወፅእ ስኒ እሳ ማለት እዩ። ናይቲ ቆልዓ ማለት እዩ። ኣብ 6 ዓመት እሳ ቀዳመይቲ ትወፅእ ከምዚ ክንብላ ፀናና ሕጂ ምስቲ ጸባ ስኒ ተደናግሮ ምስ ሓሰኸት ምስ ረኣያሾ ደይ ክትጎርፍ እያ ይብል ማለት እዩ። ግን ናይ ብሓቂ ግን ቀዋሚት ስኒ እያ እሳ። ኣብ 6 ዓመት ምስ ወፀት በቃ። ኣብ ወፅያ። ሕጂ ቀንዲ እያ ኩሉ ግዜ እታ ቀዳመይቲ ኩርምቲ ክንከናኸና ዝግባእ ብጣዕሚ ቀዳመይቲ ስኒ እሳ እያ። ኩሉ ሰንተር ስለ ዝኾነት ንመግቢ ድዩ ንኩሉ ነገር ቀዳመይቲ እያ እሳ። ብድሕሪኡ ናብዘን ቅድሚት እያ ትመፅእ። ናብዘን ቅድሚት ብታሕተዎት ትጅምር ማለት እዩ። ኣብቲ ካብ 6 ክሳብ 7 ዓመት ዘሎ ታሕተዎት ቆሎ ስኒ ይወፅእ ማለት እዩ። ደድሕሪኡ ኸ ላዕለዎት ይወፅእ ማለት እዩ። ላዕለዎት ታሕተዎት እናበላ ቆሎ ስኒ ኣርባዕተን ይወፃ ማለት እዩ። እዘን ኣርባዕተ ምስ ወፃ፣ ኣርባዕተ ታሕተዎት፣ ኣርባዕተ ላዕለዎት ማለት ሸሞንተ። ብድሕሪኡ ነጢራ ናበያ ትኸይድ? ናብ ቅድመ ኩርምቲ ማለት እዩ። እታ ቅድመ ኩርምቲ ሕጂ ቅድሚያ ጸባ ስኒ ኩርምቲ ስለ ዘላ ንዓ ደፊያ መብዛሕትኡ እዋን ኣብ ሕክምና ነቕነቕ ኢላ ኢሎም መፁኻ ወይ ከዓ በቲ ጎኒ ከም ትመፅእ ሪዋ ማለት እዩ። እዚኣ ሽዑ ካብቲ 9 ዓመት ክሳብ 10 ዓመት ዘሎ ግዜ ትወፅእ ማለት እዩ። እታ ቀዳመይቲ ቅድመ ኩርምቲ ማለት እዩ። ዳሕራይ ኣብዚ ሓንሳ ሓንሳ እታ ካልኣይቲ ቅድመ ኩርምቲ ትወፅእ ትኽእል እያ ወይ ከዓ ቅድሚያ እታ ዓቃቢቶ ክትወፅእ ትኽእል እያ። ሕጂ ኣብዚ ኩሉ ግዜ እታ ኮንፊዝ ትገብር ንሰባት እታ ዓቃቢቶ ስኒ ድሕሪአን ስለ ትወፅእ ከምዚ ሰብ ብመስርዕ ፅበዮ ኣርባዕተ ቆሎ ስኒ፣ ኣርባዕተ ቆሎ ስኒ ወፅእ ሽዑ ጥርያ ትብል ብኮ ጋፕ ገፊግ ነጢራ ትወፅእ ናብቲ ማለት እዩ። ሕጂ ሰብ ኣይ ወይ ድመፀት መስሎ ወይ ከዓ ድወፀት መስሎ እሳ ሽዑ ብድሕሪአን እያ ትወፅእ። ኦኬ። ዳሕራይ መወዳእታ ኣብቲ 12 13 እታ ካልኣይቲ ኩርምቲ ትወፅእ ማለት እዩ። እቲ ሓይሊ ኩርምቲ እፈላለዩ ካብ ዕድመ ዋላ ክሳብ ዳሕራይ ዕድመ ክሳብ 20 ገለ 27 ዝወፅእ ኣሎ። ኣለዎ። ብዙሕ እውን የሸግሮም እዩ። ከምዚኣ እናበለት እተን ኣስካላ ምውፃእ ማለት ይወፅእ ስለዚ ማለት እዩ። ብኸምኡ ኢኹም እቲ ናይ ጸባ ስኒ ክትሰድዎ ዘይትደልዩ? ትሰድዎ ደሊ። እዚኣ ሕጂ ከምዚኣ ልቀ ማለት እሳ እንድሕር ተሰዲዳ እንታይ ክትከውን እያ? ንኣብነት ሕጂ ከም ኣብነት ንሕሰባ እዛ ዓቃቢቶ ትውፃእ እሞ ሓሲኻ ንበላ። ዳሕራይ ሽዑ እንታይ ክትከውን እያ? እታ ቅድመ ኩርምቲ ቦታ ክረክብ እያ። ስኒ እንታይ ባህሪ ኣለዎ? ቦታ ተረኺቡ ናብኡ ኸይድ፣ ናብቲ ቦታ ኸይድ። ከምዚ ድሪፍቲንግ ሜዝያል ዲሬክሽን ወይ ከዓ ንላዕሊ ቦታ ዝረኸበሉ ብሓፈሻ ዝፃረሮ ነገር ስኹሉ ኣሎ። ኣብዚኣ ነይራ እታ ስኒ ሕጂ እልይ ምስ ኣበልና እታ ስኒ ናብኣ ትኸይድ። ስለዚ እታ ቅድመ ኩርምቲ ናብታ ቦታ እቲኣ ምስ ከደት እታ ዓቃቢቶ ክትመፅእ ተበለት ቦታ የብላን። ቦታ የብላን። ሽዑ እንታይ ትገብር? ብኻልእ ኣንፈት ትወፅእ ማለት እዩ። በዚ ፍንጮ ንብሎ ሽዑ ማለት እዩ። ኦኬ፣ ኦኬ። ወይ ከዓ ሓንሳ ሓንሳ ኣብ ግሳዓቱ ክጎርፍ ድግብኦ ስናን ኣይነጉርፎን። እተን ካልኦት ስኒ መፃ ብኻልእ ኣንፈት መፃ። እዋ። ሶ እቲ ምስራዕ ኣብታ ኔክስት ስእሊ ኣላ እኮ ነዚአን ትገልፅ እዚኣ ድገስ እታ ኔክስት ስኒ ኣብዚኣ። ሕጂ ንኣብነት ኣብዚኣ ሕጂ ደንጊና ኣለና ኣብዚ። እተን ቆሎ ስኒ እተን ክልተ ሲ ኣብ ሰዓተን ከይነግርፈን ስለ ዝደንጎና እየን። እተን ቀንዲ ስኒ ቦታ ስእና። ቦታ ምስ ሰኣና ሕጂ እንታይ መፅአን? ብቕድሚት መፅአን። እዋ። ተደራሪቡ ሕጂ ተጨራሪሑ እቲ ስናን ንሪኦ ኣለና ማለት እዩ። ሳዕቤን ናይ ፀገም እዩ እዚ ንምስትኽኻሉ። ምስትኽኻል ዳሕራይ ፀገም ዘይኮነ ቀረ ክእል ግን መሊሱ ሽዑ ናብ ዘይድለ ፋይናንሻል ወፃኢታት ወፃኢታት ዶ ናብ ሕክምና እምበር ክስተኻኸል ይኽእል እዩ። ክስተኻኸል ይኽእል እዩ፣ ግን ናብቲ ናይ ቆልዓ እውን ሳይኮሎጂካል ኢፌክት፣ ስኑ ሕማቕ ክኸውን፣ ሓፋር ክኸውን፣ ብዙሕ ፅልዋታት ኣለዎ። እዋ። ዳሕራይ ማለት እዩ። እዋ። እዚኣ ብግዚኡ ዝሓለፈ እንድያ። ካልኣይ ከኣ ቀልጢፍካ ምውፃእ እውን ኣሎ። ኣብታ ኔክስት ስእሊ ኣላ። ፅቡቕ። ቀልጢፉ ንኣብነት ሕጂ ኣብዚ እንታይ ኣጋጢሙ? እተን ቆሎ ስኒ ቀልጢፈን ምስ ወፃ እቲአን ናብቲ ቦታ ሒዘንኦ ማለት እዩ። ናይታ ዓቃቢቶ ቦታ ዝተታሒዝዋ። ዓቃቢቶ ምስ ተታሓዛ ሽዑ ብላዕሊ ወፅእ ማለት እዩ። እዛ ስእሊ ንሪኣ ዘለና ሕጂ ብብዝሒ ኮመን እያ። ኣብ ዝበዝሕ ሰብ ንሪኣ ኢና። እዋ፣ እዋ። እዛ ዓቃቢቶ ኣብ ደይ ቦታ ምውፃእ ማለት እዩ ብላዕሊ። እዋ፣ ቀፃሊ ኣብ ብዙሕ ሰብ ኣላ እዚኣ። እዋ። ሕጂ ቀልጢፍካ ምጉራፍን ደንጒኻ ምጉራፍ ናይ ፀባ ስንን ክልቲኡ ሽግር እዩ። ሶ እታ ስኬጁል ሪኢኻ፣ እታ ቻርት ተኽኢልካ ተዳልዋ ቆልዓ ተምፂኻ። ብዙሕ ነጥብታት እዩ ተሪፍና ዘሎ፣ ግን 5 ደቂቕ ጥራይ ተሪፈናና። ምኽንያቱ እቲ ኣርእስቲ ብጣዕሚ እዩ ሰፊሕ። እቲ ቁሩብ ጥቕስ ኣቢልካየን ዝነበርካ፣ ብፍላይ ኣንተ ወይም ዳሕራይ ክንምለሳ ኢና ዝበልኩኻ፣ ከም እቲ ካልእ ተወሳኺ ውሽጣዊ ሕማማት ኣብ ኣፍ ዝረኣዩ እቲ ምልክታት እንታይ ምዃኖም ትንክፍ ክነብላ እሞ ኣብ 5 ደቂቕ ኣብኣ ክንውድእ ኢና። ምኽንያቱ እቲ ግዜ ቁሩብ ጸቢብና ኣሎ ማለት እዩ። ኦኬ። ኦኬ። ሕጂ ካብዚኦም ሕጂ ካብቶም ቀንዲ ቀንዲ እሞ ክንገልጾም ክንፍትን ብመድሃኒታት ንኣብነት ሕጂ ድመፁ ክስታያት ኣለውና ናይ መድሃኒታት ምውሳድ ማለት እዩ። ኦኬ። ሓደ ካብኦም ሕጂ ምሕባጥ ናይ ግርፃን ኣለና። እዋ። ንኣብነት እዞም ኤፒሌፕቲክ ዝበሃሉ ፔሸንትስ እዚ መድሃኒት ፌንቶይን ዝወስዱ ናይ ግርፃን ምሕባጥ ከጋጥሞም ይኽእል እዩ። ካልእ እዞም ናይ ፋንጋስ እዋ። ረኽሲ ከዓ ኣብዞም ንኣብነት ሕጂ ኣዝማቲክ ሓሙማ እዚ ኢንሄል ዝግበር እዋ። ናይ ኣዝማ ዝወስዱ እንድሕር ስቴሮይድ እንድሕር ኮይኑ ትውሽጡ ዘሎ መድሃኒት ነቲ ናብ ፋንጋስ ምቅላዕ ከጋጥሞም ይኽእል እዩ። ፅቡቕ። ካልእ እዞም ሰለስተ ከዓ እታ ከምዚኣ ፀናሕታ ጌርካ እዞም ሰለስተ ከዓ ንኣብነት ሕጂ ቴትራሳይክሊን ብጣዕሚ ነቲ ሕብሪ ናይቲ ስኒ ከምዚ ናብ ብጫ ናብ ሓሙኽሽታይ ክገብሮ ይኽእል እዩ። ስለዚ ጥንስትን ትሕቲ 8 ዓመትን ቴትራሳይክሊን መድሃኒት ክወስድ የብሉን። ብሕክምና እኮ ንገብሮ እዩ፣ ግን ገለ ገለ ባዕሉ ኦቨር ዘ ካውንተር ድዩ ገለ ወስድ ኣቢሉ ክወስድ ይኽእል ማለት እዩ። ክጥንቀቕ ኣለዎ ማለት እዩ። ካልእ ኣይሮን እውን ናቱ ከምኡ ዲስከለሬሽን ናይ ኣይሮን ፅቡቕ ነገሩ ግና እቲ ስኒ ምፅራይሲ ክፅሪ ይኽእል እዩ። ኣብ ሕክምና ከይዱ ክእለየሉ ይኽእል እዩ ማለት እዩ። ዋላ እቲ ክፀሪ ይኽእል እዩ፣ ግን እቲ ይኸብድ ማለት እዩ። ካልኣይ እዚ ፍሎራይድ ንብሎ ማለት እዩ። ዝበዝሕ እዋን ኣብቲ ብዙሕ ፍሎራይድ ዘለዎ ከባቢታት እዩ ዝርከብ። ንኣብነት ሕጂ ኣብ ኤርትራ ተልና ኣብ ዞባ ዓንሰባ እቲ ማይ ናቱ ፍሎራይድ ብዙሕ ኮንሰንትሬሽን ስለ ዝኾነ ከምዚ ዓይነት ሕብሪ ክህበና ይኽእል ማለት እዩ። ፅቡቕ። ካልኦት እዞም ቫይታሚናት ምግዷል ድመፁ ምልክታት ኣለዉ። ንኣብነት ሕጂ ብሰንኪ ቫይታሚን ሲ፣ ሳም፣ ኣራንሺ፣ እዞም ሲትረስ ዘለዎም ኣሕምልታት ፍሩታታት ምብላዕ ሕበጥ ናይ ግርፃን ከጋጥም ይኽእል እዩ። ስኒ ነቕነቕ ክብል ይኽእል እዩ። ቀልጢፉ ክረግፍ፣ ካልእ ከምዚ ቀይሕ ዝኾነ መድመይቲ ዓይነት እውን ክንርኢ ንኽእል ኢና ማለት እዩ። ናይ ቫይታሚን ዲ ዴፊሸንሲ ከዓ እቲ ስኒ ድኹም ስለ ዝኸውን ክሕስኽ ይኽእል እዩ። እቲ ናቱ ኢናመልሲ እቲ ካልሽየም ድዩ ድሕግዘና ቫይታሚን ዲ፣ ሶ እቲ ስንስ ይሕስኽ፣ ቀልጢፉ ከም ዝሕስኽ ክኸውን ይኽእል። ካልእ ዶንጌኻ እውን ክበቅል ይኽእል እዩ እቲ ስኒ። ካብ እንታይ ትሕዝቶ ረኽብዎ ኣለዉ ቫይታሚን ዲ? እዚ ቫይታሚን ዲ ሕጂ ካብ ኣሕምልቲ፣ ቬጀቴብልስ፣ ኦልዌይስ ከም ሳፕሊመንት እውን ኣሎ። እዋ፣ እዋ። ዝውሰድ ማለት እዩ። ዝውሰድ። ግን ምስታይ ይግበር ኣሎ ማለት እዩ። ፅቡቕ። ኣረ። ቫይታሚን ኬ ከዓ እዋ። መድመይቲ ናይ ግርፃን ብፍላይ ኣብ ግዜ ብራሽ ንገብረሉ ከጋጥመና ከሎ ዋሕዲ ናቱ ኣለና ማለት እዩ። ፅቡቕ። ኣብ ሽኮር ዘለዎም ኣብ ቆልዑ? ሽኮር ከዓ ልክዕ ከምኡ እቲ ኢሚኖኮምፕሮማይዝድ ስለ ዝኾኑ እቲ ናቶም ስርዓተ ምክልኻል ምሕሳኽ ስኒ ከጋጥሞም ይኽእል እዩ። ናይ ፋንጋስ ረኽሲ ምራቕ ምውሓድ እውን ከጋጥሞም ይኽእል እዩ። እዋ። ካልእ እውን እንድሕር ተዘይተቆፃፂሮሞ እቲ ከባቢ ስኒ እውን ብጣዕሚ ደስ ማለት እዩ። ፅቡቕ። ብፍላይ ኣብ መወዳእታ ማለት እዩ፣ እቲ ናይ ኣብ ኤች ኣይ ቪ ዘለዎም ቆልዑ እውን ኣለዉ እንድዮም? ኣብ ኣስናኖም እንታይ ምልክታት ይረኣይ? ኣብ ናይ ኤች ኣይ ቪ ሕጂ እቲ ኣስናኖም ዘይኮነስ ኣብቲ ከባቢ ናይቲ ኣፍ እንድዩ። ካብዚ ሕጂ ንኣብነት ናይ ፋንጋስ ወይ ከዓ እዚ ካንዲዳ ንብሎ ረኽሲ ናይ ግርፃን መብዛሕትኡ ግዜ ዝረአ ምልክት እዩ። ካልእ ከዓ እዚ ኦራል ሄሪ ሉኮፕላኪያ ንብሎ ኣብ 3 ሚእታዊት ካብቶም ኤች ኣይ ቪ ቆልዑ ዝረአ። ፅቡቕ። እሞ ግዜና ኣኺላ ኣላ። ካልእ ነጥብታት ዘልዓልካዮ ነይሩ፣ ምስ ኣኒምያ፣ ምስ ካልእ ዝተሓሓዝ እዩ፣ ግን እታ ግዜ ኣኺላትና ኣላ። እቲ ዝህቦ ዝጸናሕካ መግለጺታት መሳጢ እዩ ነይሩ። ቁሩባዊ ግዜ ውስድ ኣቢልና መስለኒ። ኣዚና ነመስግነካ። ዶክተር ሳይሞን ኣለባሲ፣ ሓኪም ስኒ፣ ነዚ መደብ እዚ ኢልካ ጠብዓን ካብ ከተማ ከረን ኢኻ መጺኻ፣ ኣብ ሆስፒታል ከረን ኢኻ ትሰርሕ። እዚ እውን ድኻም ኣለዎ፣ የቐንየልና ንብለካ ንፈቱ። ብዙሕ ነመስግነካ። ጽቡቕ ኣቀራርባ፣ ጽቡቕ ትሕዝቶ፣ ጽቡቕ ኣስተምህሮ ሂብካና ማለት እዩ። ኣብ ቀጻሊ ኣስፋሕ ኣቢልና ብኻልእ ኣርእስታት ክንዛረብ ተስፋ ንገብር። ካብዚ ናይ ሎሚ ዝተዋህበ ኣስተምህሮ ግን እቲ መሰረታዊ ነገር ንቆልዑ ብፍላይ ሕክምና፣ ክንክን ሕክምና ስኒ ኣብ ህጻናት እታ ጽሬት ትበሃል ወሳኒት ምዃና፣ ንጎን ምሸትን ድሕሪ መግቢ ብራሽ ጌርካ ምጽራይ ንቆልዑ ኣገዳሲ ምዃኑ እዩ። እዚ ዘይምግባር ግን እዚ ኩሉ ክትጠቕሶ ዝጸናሕካ እዩ እቲ ሳዕቤናቱ እሞ ጽቡቕ ትምህርቲ ረኺቦም ክኾኑ ተስፋ ንገብር ተኸታተልትና። የቐንየልና። ዝኸበርኩም ተኸታተልቲ ዶክተራት ኣብ ስቱድዮ፣ ንሎሚ መደብና ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ዛዕባ ክንራኸብ ተስፋ ንገብር። ስለ ምክትታልኩም ደጊመ የመስግን። የቐንየልና። ሰላም።